عيد مبارك، كل عام وأنتم بخير. كل عام وأنتم بخير حبايبنا. ሰሙንኩም ጽቡቕ ክተሕልፉ ተስፋ እንዳገበርኩ፣ ናይ ዒድ ፍሉይ ፕሮግራም እዞም ጽቡቓት ትርእይዎ ዘለኹም፣ ከምኡ ሓድሽ ብስራት ሒዝናልኩም መጺና ኣለና። ናብ ዝኾነ ከይተብሉ፣ ዒድ ምስ ዝኽሪ እቶም ትፈትውዎም ፍቓድ ኣልኣሚን፣ ዓብደልሽ፣ ከምኡውን ሓይለኣብ ጀገር፣ ወዲ ጀገርን ህይወት፣ ከምኡውን ሚለን ብዙሕ መደባት ሒዝናልኩም ክንመጽእ ኢና። ሪሞትኩም ከይቀይርኩም ናይ ዒድ ኣብ RTV። عيد مبارك، عيد بخيت، እግዳ እግዳ ገባይ። عيد مبارك. ሰላም ሰላም ሓባይብና፣ ቅንያትኩም ጽቡቕ ኣሕሊፍኩሞ ክትኮኑ ተስፋ እንዳገበርና፣ ብምኽንያት ዒድ ኣላድሃ ብመደባቱ ፍልይ ዝበለ መደብ ሒዝናልኩም ቀሪብና ኣለና። ናብ ቅጫ ከሕልፈኩም እየ። كل عام وأنتم بخير، عيد بخيت، እግዳ እግዳ ገባዕኖ። ኣብ ዘለኹሞ ሰላም ናይ ዒድ ጽቡቕ ግዜ ክትሕልፉ ከም ዘለኹም ተስፋ እንዳገበርኩ፣ ንሎማዓንቲ ከም ትርእዩና ዘለኹም ጸባቢቕና ብምኽንያት ዒድ ኣላድሓ ምስኡ ከዓኒ ሓደ ክልተ መልእኽትታት ስለ ዘለና ኢና። ብፍቓደይ ክጅምር። ሓቢቢ፣ ዒድ ሙባረክ። ቅድም ክልተ እያ። ቅድም ዒድ ሙባረክ ክትብሎ ትደለኻ ክትብለለይ ይደሊ። ካልኣይቲ ድሕሪ ምስዳድካ ካልኣይ ግዜ ዒድ ብሓንሳእ ንሕልፍ ኣለና። ድሕሪ ናይ ነዊሕ ምፍላይና ማለት እዩ። ጽቡቅ ግዜ ናይ ዒድ ሕሊፍና፣ ግን ምስ ትዝታ እዩ። እስከ ዒድ ከመይ ኢና ነሕልፎ ነርና? ብዙሕ ግዜ ሰብ ኣይፈልጦን እቲ ንሕና እንሕልፎ ዓለም፣ ኣብ ኣርት ዓለም ንነብርሲ ዒድ ከመይ ኢና ነሕልፎ ነርና? ኦኬ፣ ሽክራን ቅጫ ዓርከይ። መጀመርታ ንብምሉኡ ኣብ ህዝቢ ኤርትራ፣ ብፍላይ ንምእመና ምስልምና ማለት እዩ፣ ዒድ ስዒድ፣ كل عام وأنتم بخير እንዳበልኩ ማለት እዩ። ኣብ ኤርትራ ከለና ማለት እዩ፣ ዒድ ምስ ዝበዝሕ ግዜ ምስ ኣርቲስት ኢና ንሓልፎ። ጥዑም ጥዑም ህይወት ነይሩ ሽዑ ማለት እዩ። ብምሉኡ እቲ ጀምዓ ሰለስተ ክልተ መዓልቲ ሲ፣ እቲ ዒድ ሲ ኣብ ክልተ መቒልና ማለት እዩ። ፍርቁ ሎማዓንቲ እንድሕር ዘይርናዮ፣ ፍርቁ ከዓ ንፅባሒቱ ንዞሮ ማለት እዩ። ኩልና ተኣኪብና ማለት እዩ። ንኣብነት እንዳ ባድሻ ክንከይድ ከለና፣ ባድሻ ኣብኡ ፀንሐና፣ ንሕና ብምሉእና ተኣኪብና ናብኡ ንኸይድ። ኣብኡ ውዒልና በሊዕና ሰቲና እውን ብድሕሪኡ እንድሕር እንዳ ኣወል ክንከይድ ኮይንና፣ ናብ እንዳ ኣወል ከዓ ባድሻ ምሳና ቀይሩ ካብ ገዝኡ ወፅእ ማለት እዩ። ከምኡ እንዳገበርና እቲ ዒድ ፅቡቕ ንሓልፎ ነርና። ናብ ስደት ካብ ዝወፅእ ብዙሕ ዒዳት የሕሊፈ እየ። ምሳኻ ምስ ወዲ ጀገር ካብ ንራኸብ ግን ክልተ ሰለስተ ዒድ ኣሕሊፈ ኣለኹ ማለት እዩ። ጥዑም፣ ዋላ ኣብዚ ምስቲ ቀደም ትፈልጦ ሰብ ተራኺብካ ዒድ ክትሕልፍ ቀሊል ኣይኮነን። ምስ እዚ ስደት ዘሎ ኩሉ ሰብ ሲ ናይ ቀደም ዓርኩ ፈታዊ እዩ እንተረኺቡ ኣብ ስደት ሲ ዕድል እዩ፣ ብጣዕሚ ብጣዕሚ እዩ ዕድል። ስለዚ ኣብዚ ጸኒሕኹም ንዓይ እውን ንዓኹም ብምርካበይ ብጣዕሚ እየ ዕድለኛ። ምሳኹም እውን ጽቡቕ ዒድ ሓሊፉ። ኣብቲ ዒድ ደስ ዝብል ነገር እንተሎ ናብ ናይ ድሕሪት ተመሊስና ጀምዓ ንዝክሮም ብምዃንና ጥራይ እዩ። ስለዚ ጽቡቕ ዒድ እዩ። ኣብ ዝሓጸረ እዋን ከዓ እንሻላ ኣብ ዓድና ተመሊስና እዚ ንዕለሉ ዘለና ህይወት ናይ ዒድ ተመሊስና ካልኣይ ክንሪኦ ተስፋ ገብር ማለት እዩ። ሽክራን ሓቢቢ። ወዲ ጀገር ናባኻ፣ ዒድ ሙባረክ። ከምታ ናይ ፉኣድ እየ ክሓተካ ክልተ ነገር እየን። መጀመርታ እቲ ዒድ ከመይ ኢና ነሕልፎ ነርና? ብዙሕ ሰብ እቲ ናትና ዓለም፣ እቲ ናይ ስነ ጥበባውያን ዓለም፣ ናይ ዒድ፣ ናይ ኣውደ ዓመት፣ ናይ ንግደት ዓለም ኣለና ናትና። ሰው ሎማዓንቲ ብምኽንያት ዒድ ኣላድሓ እቲ ዒድ ከመይ ኢና ነሕልፎ ነርና? ከመይ ኢኻ? እንታይ ትዝታ ኣለካ? ቴንክ ዩ ቅጫ። መጀመርያ ንብምሉኡ ህዝቢ ኤርትራ እንቋዕ ናብዚ ዒድ ኣላድሓ ብሰላም ኣብፀሓና። ቅድም ከምዚ ዝሓተትካኒ ቅጫ፣ እቲ ዒድ ማለት እሱ እንድዩ። ሕጂ ብስደት ኮይንካ ክዝክሮ ቁሩብ የብለካ እዩ፣ ስምዓካ፣ ትዝታታት ትገብረልካ ማለት እዩ። ኣብቲ ሰዓት ማለት ሎሚ እንተኮይኑ እቲ ዒድ ዳርጋ ሰሙን ኢና ንዕይድ። ምክንያቱስ እቲ ጀምዓ ሙስሊም ዝበሃል ይበዝሓካ። ሎማዓንቲ እንዳ ፉኣድ እንድሕር ውዒልካ ዳርጋ ኣብታ ዒድ መዓልቲ እንዳ ሰለስተ ፋሚሊ ኢኻ ትኸይድ። እንዳ ጀማል ሳልሕ ትኸይድ፣ እንዳ ዓብድረዛቅ ትኸይድ፣ ዓሊ ሙዝ ኣሎ ንባዕሉ ኣለ፣ ቅጫ ገዛኹም ክኸይድ እየ፣ ንጽባሒቱ ከዓ ከምኡ ዳርጋ ሰሙን ኢኻ ትኸይድ። እቲ ዒድ ማለት እዩ፣ እንዳ ተበልካ ትኸይድ። ሕጂ ኣይ ሆፕ ኣብ ዝሓጸረ እዋን ከምቲ ቅድም ዝነበርናዮ ብጽቡቕ ነሕልፎ ነበርና። እቲ ግዜ ክመልሰልና ፈጣሪ ማለት እዩ። እዚ ኩሉ ኣንጸላሊና ዘሎ ናይ ስደት ሽግርን ጋዕገልጠሙን ንዕኡ ኣልዩ ፈጣሪ ክእክበና ተስፋ ገብር። ናይ ብሓቂ ጽቡቕ። ኣብኣ ከለኻ እንታይ ገለ ናይ ግሩፕ ናትካ ካብ ቤት ደቂ ትምህርትኻ ነይሮም፣ ናይ ኣሃዱኻ ጀምዓ ነይሮም፣ እንደገና መተዓቢትኻ ነይሮም። እዚ ኩሉ ሻዕ ዒድ ክመጽእ ያ። ከሎ ስለ ትዝክሮም፣ እስከ ናታቶም ከኣ ከለኻ ዒድ ሙባረክ ትብሎም። እወ፣ ብመተዓቢተይ ክጅምረልካ፣ ቀንዲ ዓርከይ ዝነበረ ኣብ ገዛውትና ሓዝሓዝ፣ ኢድሪስ ነይሩ፣ በዓል ዓቢዳ ዓርከይ፣ በዓል ወዲ ሰብረ፣ ኩሎም ነይሮም። ብጣዕሚ ምቁር፣ ብፍላይ ኣብ ገዛውትና፣ ፍልይቲ ዒድ ኣላ ማለት ዳርጋ ዘሰይሚት፣ ሓዝሓዝና ማለት እዩ። ኣብ ዘለኹሞ፣ ርሑስ ዒድ ኣልኣድሓ ግበረልና፣ ኣምላኽ ከኣ ኣኻኽቦ ፍጠረልና፣ ክቡራት መተዓቢተይ ማለት እዩ። ጀምዓ እንድሕር ወሪድካ ከኣ ኣለዉ በዓል ወዲ ዓብደላ፣ በዓል ማሊክ ዓርከይ፣ በዓል ጣሃ፣ ግደፎም ካልእ ነገር እዮም። ኣብ ኣሃዶይ ነይሮም፣ ጣሃ ንባዕሉ፣ በዓል ኣንዋር፣ በዓል ዑመር ነይሮም። ንራኸብ ኢና ብቴሌፎን፣ እንኳዕ ኣብጽሓካ፣ እንኳዕ ኣብጽሓካ ንበሃል። ግን ሓንሳ ሓንሳ ዋላ እቲ ዘይምድዋል ከኣ ትመርጾ። ምክንያቱስ ተዳፋኒዕካ ኢኻ ትፈላለ፣ ቁሩብ ስምዓካ ትሓርቕ፣ ክላእ ትብል። ብዝኾነ ግን ቅዱስ መዓልቲ ስለ ዝኾነ ከኣ ንዑ ትባርኾ። ከምዚ ሎማዓንቲ ሕጂ እታ ሉላ ደብልዓትና ድሎት ሕጂ ጽቡቕ ትዝታ መሊሳትለይ ናይ ብሓቂ እየ። የቐኒለይ። I hope ኣብ ዓድና ከምኡ ክንደግሞ። እስከ ሓበጊ፣ ናብ ሚለን ናባኺ እየ። ንምንታይ ክብላ ሓተኪ ደልየ፣ ቅድም ንገርዮ። ሚለን መን ኢኺ? ንምንታይ ኢኺ ኣብዚ መጺኺ? ካልኣይ ከኣ እቲ ናይ ዒድ፣ ከምታ ናይ ፍቓድ ናይ ወዲ ጀገር ዝሓተትኩ። ኦኬ። ብመጀመርታ ንኹሎም ኣመንቲ ምስልምና፣ ንኹሎም ህዝቢ ኤርትራ፣ ንኹልኹም መሓዙተይ ኣብዚ ዘለኹም እንኳዕ ርሑስ ዒድ ኣል ኣድሓ እንኳዕ ኣብዚ ኣብቅዓኩም። ብምቕጻል ኣነ ሚለን ተኽለሰንበት እበሃል። ኣብ ኤርትራ ተዋሳኢት ሳዕሳዒት ነይረ። ከይርሳዕኩ ኸዓ ጉጅለይ ከ እወ፣ ኣሰራውያን ኩልኹም ጉጅለ፣ እወ፣ ጉጅለ ባህሊ ኣሰር ነይረ። ንኩልኹም ጉጅለና ድማ እንኳዕ ኣብዚ ኣብቅዓኩም፣ ርሑስ ዒድ ኣል ኣድሓ ክብለኩም ደሊ። ምስ ስድራ ቤትኩም፣ ምስ ቤተሰብኩም፣ ምስ ኩሉ መላእ ህዝቢ ኤርትራ እንኳዕ ኣብዚ ኣብቅዓኩም። ከምኡ እውን መሓዙተይ፣ መተዓቢተይ፣ ደቂ ገዛውተይ፣ ደቂ ጣባ ብኩልኹም፣ ኩሎም ብሓጺሩ መሓዙተይ እንኳዕ ኣብዚ ኣብቅዓኩም ክብለኩም ደሊ። ብምቕጻል ኣነ ሚለን ተኽለሰንበት ትበሃል። እንታይ ደልየ ናይ ኣሰር ከም ዝነበርኪ ንጽረልና ምእንተ፣ ናይ ኣሰር ጉጅለ ከዓ ናብ በይኑ ዓለም። እወ፣ ናይ ብሓቂ። So ኣብ ዒድ እውን ነይሮም ይኹኑ ጽቡቕ ኣብ ኣውደ ዓመት ንግደት ገለ ነይርኩም። ሕጂ በዚ ኣጋጣሚ እንታይ ትዝክሪ? እቲ ናይ ዒድ ኩሉ ነገር። ዋ፣ ብዙሕ እዩ ማለት ሲ እንድዒ ናይ ጉጅለና ስድራ ፍቕሪ እየ ክብሎ ዝደሊ። ምኽንያቱ ከምዚ ከም ኣሕዋት ትባጻጻሕ፣ ንግደት ድዩ ዒድ ድዩ ገለ ኮይኑ ጽቡቕ ህይወት እዩ ነይርዎ። ወላ እንተዘይጠዓመ ኣብቲ ናህና ንለማመደሉ ትሬኒንግ ንገብረሉ ዝነበርና ኣብኡ ከይተረፍና ሒዝና ንመጽእ፣ ኣብኡ ቡን ንግበር፣ ወላ እቲ ክንገይሽ ከለና ድዩ ኣውደ ዓመት ይሓልፈና፣ ዒድ ይሓልፈና፣ ግን በታ ዘላትና ዓቕሚ ንሕገዝ ስለ፣ ሕጉስ ህይወት ስለ ዝነበረ ጽቡቕ ኢና ንሕልፎ ነይርና። ከማን ንድሕሪት መሊስካኒ ሕጂ። እሺ። ኦኬ። ዓብደልሺ ዒድ ሙባረክ። ኣብ ስደት መጺና እኮ ክልተ ሰለስተ ግዜ ብዘየተወርካ ምንጭ ምሳና እውን ዒድ ኢኻ ትሕልፍ፣ ግን ዓብደሊ ካብ ነገረና እንደገና ዒድ ከመይ እዩ ትዝታ? ዓብደልሽ ይበሃል። ብመጀመርታ ዒድ ሙባረክ፣ ኣላህ ይባርክ ፊ። ንኩሉ ምስልምና ኣብ ውሽጥን ኣብ ደገን ዘለኹም፣ ብዝያዳ እንኳዕ ኣብዚ ኣብቅዓኩም። እስከ እንታይ ትዝታ እዩ ዘለካ ኣብ ዒድ? ኣብ ዒድ እንታይ ኢኹም፣ ከመይ ኢኹም ትሕልፍዎ ዒድ ነይርኩም ቀደም? ንእስነትካ ገለ ከመይ ነይሩ? እስከ ትዝክሮ? ናይ ብሓቂ፣ ምስ ጀምዓ ኣብ ገዛ ገዛ ክንበጽሕ ከለና፣ ኣብዚ ኮይነ ካብ ክዝክሮ ከለኹ ብፍላይ ንዑ ዝዝክሮ። ንመን ትዝክር? ስፔሻል ንመን ዒድ ሙባረክ ክትብል ትደሊ? ስፔሻል በቃ ንኩላ በቃ እታ ላዕላይ ሪጋ ትበሃል ገዛውትና ብፍላይ፣ እወ፣ ላዕላይ ሪጋ ትበሃል ብፍላይ እታ ገዛውትና። ዒድ ሙባረክ ይብለኩም ኣሎ ሓቢቢ። ኣላህ ይባርክ ፊ ሓቢቢ። ኣነ ህይወት ሓፍተይ፣ ናባኺ እያ። እንታይ ክብለኪ ደልየ? ከምኡ እንታይ እዩ? መን ኢኺ እሞ ቅድም ንገርና። እንታይ ኢኺ ካብዚ መምጽኢኺ ምኽንያት ከዓ ንገርና፣ ምእንታን ሰብ ክላለየክን ስክሪን መጀመርታ ግዜኺ ስለ ዝኾነ። ኣብኡ ከለኺ ከዓ ናይ ዒድ ትዝታኺ እስከ ከመይ? ህይወት ኣለም ይበሃል። ኣነ እኳ ጀማሪት ኣርቲስት ክብል ክደፍር ኣይክእልን እየ። ግን፣ ነዚኦም ትርእይዎም ዘለኹም፣ እዚ እኳ ሓወይ እዩ። እዚኦም ግን ጽቡቓት ናይ ቀደም ትዝታ ዝመልሱ ኣሕዋት ኣለዉኒ። ናይ ፉኣድ ደይርስዖ ሓደ መዓልቲ ጽን ኢሉ ዝሰምዓኒ ሓወይ እሱ እዩ ነይሩ ኣብ ኣስመራ። ክዕለካ ደልየ ምስ በልኮ ዒድ ነይሩ፣ እዚ ሮመዳን ነይሩ። በል ጽንሕኒ ኣፍጢረ ጥራይ ክመጽእ እየ ኢሉስ ማይ ሰትዩ መጺኒ። ብጣዕሚ ዘይርስዖ ትዝታ። እሞ ሎማዓንቲ በዚ እንታይ ተሰሚዑኪ? እሱ ፊትኪ ኮይኑ እታ መዓልቲ? እዚ ዒድ እዚ ምስ ዝፈትዎ ሰብ ኣብ ጥቕኡ ኮፍ ኢለ፣ ድብህጎ ሰብ፣ ድብህጎ፣ በቃ፣ ፍኣድ ንዓይ ፍሉይ ሰብ እዩ። እና ብጣዕሚ ደስ ድብለኒ ብምኽንያት ዒድ ኣላድሓ ንምሉእ ህዝቢ ኤርትራ እንኳዕ ኣብፀሓኩም ይብለኩም። ብፍላይ ብፍላይ ደቂ ኣባሻውል መሓዙተይ ኣወል ኬር ሽም ጠቒሰ፣ ብፍላይ ኣወል ኬር ምስ ስድራኻ ንኢማይ ብጣዕሚ እየ በቃ ፍሉይ ጦብላሕታ ዘለኒ። ክሳብ ንስራሕ እዩ ድመፀኒ፣ እንተ ደኣ ስራሕ ኮይነ ክሳብ ንስራሕ እዩ ድመፀኒ መግቢ ተሰሪሑ። እና ክሳብ ሕጂ በቃ ዒድ ብድመፀ ቁፅሪ ንዖም እየ ድዝክሮም። ገዛውትና ካምቦ ፖሊስ ብፍላይ ብፍላይ ጎረቤትና ስዒዳ፣ ዒድ መፀ ካብኣ ተፈሊና ኣይንፈልጥን ኢና። ንዓና ዒድሲ ሃይማኖትና እዩ ዝመስለኒ፣ ናተይ እዩ ዝመስለኒ ነይሩ። ምኽንያቱ ካብኦም ተፈልየ ስለ ዘይፈልጥ። እና ሕጂ ከዓኒ መጀመርያ ግዜ ኣብ ስደት ምስ ድፈትዎም ሰባት ኮፍ ኢለ ከምዚ ክዛረብ ከለኹ ንዓይ ፍሉይ ነገር እዩ። በቃ ክገልጾ ኣይክእልን እየ። እና ብጣዕሚ እየ ደመስግነካ ቅጫ ሓወይ ነዚ ስለ ዘብቃዕካኒ። እሞ ኸዓ ኣብዞም ዝፈትዎም ስነ ጥበባውያን ኣሕዋተይ ኣብ ጥቕኦም ኮፍ ኣቢልካ ንመድረኽ ደብቃዕካኒ። የቐንየለይ። عيد مبارك، كل عام وأنتم بخير. عيد سعيد، كل عام وأنتم بخير. عيد مبارك، كل عام وأنتم بخير. عيد مبارك. ሓባይብና፣ ነብሲ ወከፍ ሰብ ነናቱ ናይ ዒድ ትዝታ ኣለዎ። ምስዚ ትርእይዎም ዘለኹም ኣብ ገዛውቱ፣ ኣብቲ ዘለኹሞ ገዛ ከዓኒ እቲ ዒድ ብትዝታ ነቶም ናይ ዒድ ኣጋጣሚ ብስራሕ ኢኹም ዝኾነ ኣጋጣሚታት ዘየጋጠመኩም ከኣ ንዓና ብምርኣይ እቲ ናይ ቀደም ድሎትን እቲ ናይ ቀደም በጊዕን እቲ ናይ ቀደም ብሽኮቲ በዓኽ እናምጸኹም ትዝታኹም ተመለሱ። ናበይ ክኸይደ? ናብቲ ብስራት ኣለና ዝበልኩኹም ናብኡ ክንከይድና እዚ ናይ ዒድ ቁሩብ ክንምለሶ ኢና። ብናይ ፊልሚ ፕሮዳክሽን ማናጀር ኣብ ጸላም ልቢ ትብል ፊልሚ ኣብዚ ቀረባ ግዜ ሰሪሕና ዝወዳእናያ፣ ሕጂ እውን ናብ ምዝርጋሕ እያ። ንምሉእ ኢንፎርሜሽን ግን ብናይ ፕሮዳክሽን ማናጀር ሓይለኣብ ጀገር ወዲ ጀገር ብኡ ክመጽእ እሞ ሽዑ ናብቲ ኩላትና ክንከይድ ኢና። ንምንታይ ከምጸልካ እንታይ እያ፣ ብኸመይ ኢኹም ሰሪሕኩማ፣ ብኸመይ ኢኹም ተራኺብኩም፣ ኣብ ጸላም ልቢ መዓስ ኢኹም ጀሚርኩም፣ ኣዚታት ነገር ኣሎ። ኦኬ፣ ቴንክ ዩ። ክቡራት ተኸታተልትና፣ ከምዚ ቅጫ ቁሩብ ትንክፍ ኣቢልዎ ዝሓለፈ፣ ኣብ ትሕቲ ፈጣሪ ሓጊዝና ሓንቲ ብስራት ኣላትና። ኣብ ጸላም ልቢ ትብል ብቕዕቲ እያ፣ ንዓኹም ተዕግብ እያ ኢልና ንኣምነላ። ኣብዚ ቀረባ እዋን ክንፍንወልኩም ኢና። ምሳና ክትብሰሩ ኢኹም ማለት እዩ። እቲ መስርሕ ከመይ፣ ኣነ ንስኹም ስለ ዝነበርኩም ነቲ ሓፋሽ ተዕለልኩዎ ሓይሽ። እዋ፣ ከቢድ እዩ ኣብ ስደት ኮይንካ ፊልም ክትሰርሕ። እቲ ሓሳብ ፉኣድ ምስ መጸ ከምዚ ከምዚ ኣሎ እሞ ገለ ዘይንገብር ገለ ኢሉ፣ እዋ። እሱ እንዲ ሞት ማለትሲ ድርብሸና ዘሎ ገለስ ክንቅጽሎ ኢና በስ ገለ ብዝብል ሓሳብ ምስ ቅጫ እኮ ካብ ቀደም ከምኡ ንሓስብ ኢና። ኣይ ሆፕ ኣብ ቀጻሊ እውን ብዙሕ ክነፍሪ ክንፍትን ኢና። ደሓር በዓል መን እሞ መሰንበብንያቶም ካራክተርስ ከኣ ንክትረኽቦም ኣሸጋሪ እዩ። ብጣዕሚ በዳሂ እዩ። ሓደ ትብል እሞ ኒዮ ርሕቀካ ገለ ግን ንዑ ኣቢልና ኸኣ ገጅፍ ዋጋ ከፊልና ሰሪሕናዮ። ንኣብነት ህይወት ሓፍቲ ኣብዚ ቀረባ ኣብ ኣፍንጫና ስለ ዝጸንሐት ኣይተሸገርናን። ፉኣድ ካብ ኔው መጺኡ፣ ካብ ሰሜን መጺኡ መንገዲ 12 ሰዓት ተጓዒዙ እዩ ዝሰርሕ። ዓብደልሽ ብሓደ ብሓደ ከተማ ስለ ዘለና፣ ከምኡ ቅጫ እውን ኣብዚ ጎነይ ኣሎ፣ ዋላ ኣብ ኖርወይ ይኹን መንበሪኡ፣ ነቲ ፊልም ክብል መስዋእቲ ከፊሉ፣ በቃ ፊልም ክሳብ ዝውዳእ ኮፍ ኢሉ፣ ግዜኡ ወፍዩ ካብ ኖርወይ ኣብዚ ምሳና እንዳተቐመጠ ሰሪሕዎ ማለት እዩ። ሚለን ሓፍትና ኸኣ ኣብዚ ቀረባ እዋን እያ መጽያ፣ ምኩርቲ ተዋሳኢት እያ፣ ኣባል ጉጅለ ባህሊ ኣሰር እያ ነይራ፣ ኣይሰኣናያን ማለት እዩ። ፉኣድ ኩስቶ ኣላትና እንዶ ምስ በለ፣ ኤኒወይ ተኣኻኺብና፣ በዳሂ እዩ ነይሩ እቲ ፊልም። ኣብ እዚ ቆራሪ እዋን ማለት እዩ፣ በዚ ናይዚ ዓዲ ቪንተር እዮም ዝብልዎ፣ እቲ ዊንተር ማለት እዩ በቲ ኢንግሊሽ ክበሃል ከሎ፣ እሱ ዝበዝሕ ኣብ ደገ፣ ኣይ ሆፕ ክትርእይዎ ኢኹም። ኣብኡ ዝነበረ ቴክኒካዊ ጸገማት ግን ማለት በዲህናዮ ነቲ ቁሪ ተቢልና ክንገብሮ ስለ ዘለና። ምኽንያቱስ ካንሸሎኻ እንድሕር ረሲሓስ ንስኻ ኢኻ ክትጽርያ ዘለካ። ንሕና ከዓ እቲ ፊልምና ክንሰርሖ ስለ ዘለና፣ ኣብ ውሽጥና ስለ ዝልብልበና፣ ብዙሕ ኣፍቃሪ ጥበብ ከዓ እጽበየና ከም ምዃኑ ሓደ ክልተ ሰባት ደው ኢሎም ድዮም ዋላ ብኣካል ረኺብኩም እንታይ ትገብሩ ኣለኹም ክብሉኻ ከለዉ ጾር እዩ፣ ከቢድ ጾር እዩ። ኣምላኽ ይመስገን ከዓ በዓል ቅጫ ዓርከይ ምሳይ ጸኒሑ ኣብዚ ከምዚ ቀዲመ ዝበልኩም ኩላትኩም ሓደ ክልተ ከማን ኣለዉ ምሳና ዝሰርሑ ኣብዚ። መቸም እቲ ክንጅምሮ ከለና ከብድ ከማን ነይሩ። ኣብቲ ምስ ኣተናዮ፣ ኣይ ሆፕ ኩላህና ኢደ ኢድካ ኢልና ኢና። እቲ ፕሪ ፕሮዳክሽን ቅድመ ምድላዋት ዝበሃል ግን ኣዝዩ ኣሸጋሪ እዩ ነይሩ። ደሓር ኣብ ጎንና ኮይኑ እውን ትጄ ኣጆኹም ጥራሕ ገለ ኢሉ ዝከኣሎ ተሓጋጊዝና እዩ። ኣይ ሆፕ ክትዓግቡላ ኸዓ በዚ ኣጋጣሚ ኣይ ዶንት ኖ ቅጫ ክበካ እየ ንመን ኢኻ ክትሓቶ? የቐኒለይ። ያ፣ ፍቓደይ ናባኻ እዩ፣ ምኽንያቱ እታ ኣብ ጸላም ልቢ ትብል እስኻ ስለ ዝጸሓፍካያ ብመሰረት ካብኡ እዩ ድሕሪ ጽሑፍ እቲ ዝመጽእ። እስኪ ካብቲ መጀመርታ ከመይ እያ፣ እንታይ እያ፣ ኣብ ጸላም ልቢ ማለት ከ እንታይ እያ፣ እንታይ እዩ ክጽበየና እዚ ኦድየንስ ማለት እየ፣ ተረዲኻኒ ኣብኣ? ኦኬ፣ ቴንክ ዩ ቅጫ ዓርከይ። እወ፣ ከምዚ ክብሎ ዝጸንሐ ወዲ ጀገር፣ እቲ ነሰራርሕኡ ዝምልከት ከምኡ ዓይነት ከይዲ ነይርዎ። ብመጀመርታ ግን እቲ ስራሕ ክስራሕ ወይ ክድረስ ክጅምር ከሎ ኣብ ሓቀኛ ታሪኽ ዝተመርኮሰ እዩ እቲ ፊልም። ነቲ ብኡ ዘሎ ጠባይ ማለት እዩ። ኣብ ሽወደን ዘሎ ሰብ ኣነ ዝፈልጦ ዝነበርኩ ቀደም ካልእ ዓይነት ቅርጺ ናይ ህይወት ሒዙ ምስ ጸንሓኒ እየ፣ ክፍትሾ ምስ ፈተንኩ፣ እዚ ሰሪሕናዮ ዘለና ፊልም ብዓብዩ ምስ ወጸ ክርእይዎ እዮም። ከምኡ ዓይነት ዛንታ ሒዙ ጸኒሕኒ እቲ ሰብ። ሕጂ ካብኡ እዩ ተበጊሱ ተጻሒፉ እቲ ዛንታ። ስለዚ ኣብ ሓቀኛ ዛንታ ዝተመርኮሰ እዩ። ካልኣይ፣ ነሰራርሑ ዝምልከት ኣጋጣሚ ኣብዚ ዝመጻኹሉ፣ ኩሉ ኣብ ገሊኡ ብትምህርቲ፣ ገሊኡ ኣብ ስራሕ እዩ። ስለዚ ፊልም ክሰርሕ ኣዝዩ ከቢድ ምዃኑ ኣብኡ ከሎ ተረዲእኒ ማለት እዩ። ብድሕሪኡ ግን ከምዚ ወጀገር ድበሎ፣ ወጀገር እስኻ ገለ ኣብዚ ስለ ዝጸናሕኩምኒ ቁሩብ ክተባባዕ ጀሚረ። እዛ ስራሕ ምስ ተወደአት ከኣ ኣጋጣሚ ከኣ ንዓና ክትብል ከኣ ሚለን መጽያ ማለት እዩ። ሚለን መጽያ፣ ኣጋጣሚ ኣትያ ወርሒ፣ 2 ወርሒ ምስ ገበረት እያ እታ ሚለን፣ 3 ወርሒ ምስ ገበረት እያ እታ ፊልም ተጀሚራ። በዓል ዓብደልሻ ኣብዚ ስለ ዝነበሩ፣ ህይወት ኣብዚ ስለ ዝነበረት፣ ራህዋ እውን ቀዲምና ተራኺብና ስለ ዝነበርና ማለት እዩ። ሶ ጽቡቕ ስራሕ ክንሰርሕ ተስፋ ገብር። ከምቲ ነዊሕ ግዜ ካብቲ ፊልም ተፈሊና ብምጽናሕና፣ ነቲ ኦድየንስ ጽቡቕ ክትዕግብዎ ተስፋ ገብር ማለት እዩ። ኣብቲ ዕግበት ደሓር ክንዛረብ። እቲ ዕምቆት ናይቲ ስራሕ ዝኸፈልኩሞ ዋጋ፣ እቲ ዝኸፈልኩሞ ዋጋ። ንኣብነት ሲ፣ እስኻ ኣብ ኤርትራ ከመይ ትሰርሕ ነርካ ፊልሚ ትዝክሮ ኢኻ። ደሓር እውን መሰጋገሪ ብስደት ኣብ ዝነበርካሉ ሰሪሕካ ኢኻ፣ ርኢኻዮ ኢኻ። ሽዑ ብዙ ኢኻ መጺኻ፣ ኢድካ ሂብካ፣ ኣብ ካምፕ ኢኻ ነርካ። ጸልማት እዩ ነይሩ፣ ከምዚ ሕጂ ኣይኮነን ነይሩ፣ ጋሻ ኢኻ ነርካ። ንባዕሉ እቲ ዓቐን ናይቲ ምወላ ብዙሕ ኣይኮነን። ተረዲእካ ኣለኻ? ሶ ኩሉ ተደራሪቡ ሰባት ሓደሽቲ ምጺኻ ሲ ከመይ እቲ ዕምቆቱ፣ ከመይ ትዝክሮ? ሽዑ ዝነበረ ጭንቀት። እዎ፣ ብጣዕሚ ከቢድ እዩ፣ ከቢድ እዩ። ምኽንያቱ ንምንታይ እየ ዝያዳ ብዙሕ ጸቒጠ ደይዛረበሉ ዘለኹ? ኣብቲ ናይ ዝሓለፈ ናይ ታእሽሙ ንእሸይ ፈኒና ስለ ዝነበርና፣ እቲ ጻዕሪ ናይቲ ሰብሲ ኣብኡ ብመጠኑ ስለ ዝተረኣየ እዩ። ከምዚ ወጀገር ዝበሎ ብናይ ቁሪ ሰዓት ስለ ዝሰራሕናዮ እሞ ከዓ ብምሉኡ ብደገ እዩ። ከቢድ ስራሕ፣ ነቲ ስራሕ ከቢድ ክገብሮ ዝኽእል ሓደ ካብኡ፣ ኣብዚ ኤውሮጳ ኣብ ግዜ ቁሪ ክሰርሕ ኣይትኽእልን ኢኻ ጠቕላላ ማለት እዩ። ሕጂ እሱ ሓደ ከቢድ ገብሮ። ካልኣይ ናይ ባጀት ከዓ ከቢድ ገብሮ። በዚ ኣጋጣሚ እዚ ንብምልኦም ተዋሰእቲ ከመስግኖም ዝደሊ ኣነ እንታይ መሲልካ፣ ካብ ገዝኦም ብገንዘቦም ብትራንስፖርቶም እዮም ዝመፁ። ሓቢ ነገራት ኣብ ምምላእ ባዕሎም እዮም ነገራት ሒዞም ዝመፁ። በዚ ኣጋጣሚ እዚ ንዕኦም ንምሉኦም ኣብ ጸላም ልቢ ዘለዉ ተዋሰእቲ ብልቢ እየ ከመስግኖም ዝደሊ ማለት እዩ። ብዘይ ቀልዓለም ኣብ ዝኾንካ ምስቲ ባጀት ዘይምህላው፣ ክብደት ናይቲ ስደት ባዕሉ ኣብ ኢሮፓ ስደት ብዙሕ ዓይነት እንድዩ። ሕጂ ንሕና ኣብ ኣፍሪቃ ከለኹ ኣነ ጽቡቕ ሰርሕ ነይረ ማለት እዩ። እቲ ቁሩብ ይሓይሽ ተረዲእኻኒ። ኣብ ዝኾንካ ግን እዞም ክንብሎም ዝጸናሕና ይኽብዶ ማለት እዩ። ተረዲእኻኒ። ስለዚ በዳሂ እዩ ነይሩ ንዝያዳ ኣብቲ ወፂኡ ዘሎ እንታይ ሽሙ ስለ ዝረኣይዎ እዮም ኣብቲ ሜኪን ስለ ዝረኣይዎ እየ ጸቒጠ ደይ ይዛረበሉ ዘለኹ ማለት እዩ። ጽቡቕ። ኣነ ኸ ንምንታይ ኣምፅኤ ንመዘኻኸሪ ኢለ እየ። ሚለን ናባኺ እየ። ኣረኻኽባኺ ሃንደበት እዩ ነይሩ ምሽ? ሓቀይ? ክንራኸብ ከለና ሓሲብክዮ ዶ ነይርኪ? ከምዚ ተራኺብኩም ብፍላይ ከዓ ምስ ፍቓድን ምስ ወዲ ጀገረን ብዙሕ ሰሪሕኩም ስለ ዝነበርኩም ኣብ ዓዲ ቅድም ሓሲብክዮ ዶ ነይርኪ? ምስ ኮነ ኸ ከመይ ሓሊፍክሞ? ኣሰራርሓ ናይቲ ፊልሚ ኣባኺ ብናትካ ዓይኒ ማለት እየ። ሓቂ ዘረባ ሓሲበ ኣይፈልጥን እየ ነይረ ክሰርሕ ኢለ። ምኽንያቱ ምስቲ ዝነበርክዎ ኩነታት፣ ኦኬ፣ ምስቲ ዝነበርክዎ ኩነታት ክሰርሕ እየ ገለ ዝብል መደብ ዋላ ሓንቲ ኣይነበረንን። ሰባት ከማን ረኺበ ነይረ ዝተቐበሉኒ ነይሮም ኣሕዋትና ኣብዚ ዘለዉ ማለት እዩ። መደብ ስለ ዘይገበርክዎ ዝኾነ ፕላንስ ኣይነበረንን ክሰርሕ ዝብል። እቲ ውሽጠይ ግን ኣሎ፣ እቲ ድሌት ግን ኣሎ። ምኽንያቱ ኩሉ ግዜ እቲ ዘቋረፅክዎ ኣብ ኤርትራ ከለኹ ክሓስቦ ከለኹ ከምዚ ዋላ ይእረግ ደኣ እምበር ክሰርሕ እየ ዝብል ኣተሓሳስባ ነይርኒ። እዎ። ዋላ ምሻ ኣሎ፣ ሓዳር ኣሎ፣ ቆልዑት ኣሎ፣ ቅድም ንዑ ኢኻ ቀዳምነት ትህብ። ሕጂ ምስ ከምኡ ቁሩብ ተዓናቒፈ ነይረ ማለት እዩ። ኣብዚ ምስ መፀኹ ግን ሓቂ ዘረባ ክቕፅል እየ ገለ ዝብል ሓንቲ ሓሳብ ኣይነበረንን። ዳሕራይ ግን ሃንደበት፣ ፍቓድ ኣብ ዘሎ ምስ በሉኒ፣ ሃንደበት ነይሩ ኣረኻኽብና ደው ኢሉ ከምኡ ምስ በለኒ ብጣዕሚ ተሓጒሰ። ተሓጒሰ ግን ፍርቂ ፍርቂ ከዓ ኮይነ። ምኽንያቱ፣ ክሰርሕ ኢለ ኣይሓሰብኩን። እቲ ውሽጠይ ናይ ደቀይ ፕሮሰስ ኣሎ፣ ምስኡ ኣብዚ ዓዲ ሓድሽ እየ ንኤሮጳ መፅየ፣ ትምህርቲ ኣሎ፣ ምስኡ ካምፕ እየ ዘለኹ። ኩሉ ሙሉ ብጣዕሚ ተሓዋዊስኒ ነይሩ። ከይመስገንኩም እውን ክሓልፍ ኣይደልን እየ። ምኽንያቱ ብዙሕ ከምዚ ምሽ ሓቢሒብኩምኒ ከምኡ እንዳተኣላለኻ እንዳተሓሓብካ ስለ ትኸይድ ብጣዕሚ እየ ዘመስግነኩም። ሕጂ ሕሱን እየ ዝበኸ ኩሉ ግዜ ነይሩ። ምኽንያቱ ብጣዕሚ ስትረስ ኮይነ ነይረ። ግን፣ ኣጆኺ ኢልኩም፣ ኣብ ጎነይ ኮይንኩም ስጋብ ኣብዚ ዘብጻሕኩምኒ ብጣዕሚ እየ ዘመስግነኩም። እምበር፣ መቸም ተሰሪሓ ኣላ። ሓደ ኣለዎ፣ ምኽንያቱ ባጀት ኣሎ። ኩላህና ሓደሽቲ ኢና፣ ክንሰርሕ ኣለና። እቲ ድሌት ኣብ ውሽጥና ስለ ዝጸናሕና ኢና ንሰርሕ ዘለና እምበር፣ ኩሉ ድሉው ደሎ ኮይኑ ኣይኮነን። እቲ ፍቕሪ ስነ ጥበብ ስለ ዝጠፍአ ግን፣ ከምኡ ጌርካ እንተዘይኣበራቢርካዮ ክበራበር ኣይክእልን እዩ። በዚ ኣጋጣሚ እዚ ንኩልኹም፣ ኣሕዋተይ ስነ ጥበባውያን፣ ከምቲ ትብገስዎ ዘለኹም ኣጆኹም ቀጽልዎ ክብሎም እየ ዝደሊ። ከምኡ ጌርና እንድሕር ደይ ኣበጋገስናዮ ስነ ጥበብ ከዓ ከምዚኣ ክትክንከውን ኢና። እሺ። ህይወታ ናባኺ እየ። እንታይ ክሓተኪ፣ ሓደ ፍቓድ ሓውኺ ነይሩ፣ መሓዛኺ ማለት እየ። ኣብቲ ናይ ስነ ጥበብ ስለ ዝነብር ነበረ ብቐረባ፣ ብዓብዩ ከዓ ወዲ ጀገራ ሓውኺ እዩ ከዓ ማለት እዩ። ኣብ መንጎ እዞም ክልተ ተቐርቂርኪ ሃንደበት ኢኺ። እስከ እንታይ እዩ ትዝታኺ ኣብዚ ኣጀማምራኺ ክትመጽእ ከለኺ ፊልም ምስራሕኪ ዘሎ? እወ፣ ኣነ እኳ ናይ ፍቓድ ፊልም እንዳረኣኹ እየ ዓብየ ክብል ይኽእል እየ። ምኽንያቱ ፍቓድ ዘውፅኣ ፊልም ሓሊፋትኒ ትፈልጥ እያ። ሲነማ ሮማ ኩሉ ግዜ ሰንበት ሰንበት ህይወት ኣላ። ህይወት ኣይትወሃብን ዲኺ ወረቐት ብነፃ ክወሃበኪ ኣለዎ ዝተባሃልኩሉ ሰዓት ነይሩ። ምኽንያቱ ፍቕሪ ስነ ጥበብ ነይርኒ። ገዛ ግን፣ ክብድ በሉ ፋሚሊ እዮም ነይሮምኒ። ስነ ጥበብ ኣይድግፍዎን እዮም ነይሮም። ግን ኣብዚ መፅየ፣ ምስ ወዲ ጀገር ምስ ተራኸብና፣ ንወዲ ጀገር ሓወይ እዩ። በዚ ኣጋጣሚ ብጣዕሚ ዝፈትዎ ዘኽብሮ፣ ይነግሮ እየ ኩሉ ግዜ። ብጣዕሚ እየ ክሰርሕ ዝደሊ፣ ዝበሉን ሰባት እውን ነይሮም። ግን ውሽጥኻ ዘይቅበሎ ይኸውን እሞ፣ እቲ ድሌት እውን እንተሃለወስ ኣይትቕበሎን ኢኻ። መን እዩ እቲ ሰብ ደስርሓካ? ወጀገር ደዊሉ ክነግረኒ ከሎ ግን ዳርጋ እታ ፊልም ሰሪሐ ዝወዳእኹዋ ገይረ እየ ዝሓሰብኩዋ። በቃ ምኽንያቱ ማራ እዩ ደስ ኢሉኒ። እሞ ኸዓ ምስ ፍኣድ ቅጫ ከማን ፊልምታትካ ብጣዕሚ እየ ዝፈትዎ ነይረ። እሞ ኣብ መንጎኦም ንሶምሲ ኣነ ክሰርሕ ደሓን ከይደ ይፍትን እሞ እንተ ደኣ ኣበላሽየሎም ሰላሕ ኢለ ይገድፎ፣ እንተ ደኣኒ ክኢለዮ ከዓኒ ንዕኦም ዘሐጉስ ክገብር ይፍትን። ምኽንያቱ ቆልዑት ኣለዉ፣ ኣብ ገዛ ክተንብብ ኣይትኽእልን ኢኻ፣ ስራሕ ኣሎ፣ ትምህርቲ ኣሎ። ምኽንያቱስ ሓድሽ ህይወት ኣብ ሲስተም ንኣቱ ሰባት ኢና። ሲስተም ዝበሃል ኣባና ኣይሰርሕን እዩ፣ ገና ኣይኣተናዮን። ግን እሱ ኩሉ ተጻዒኑ ከሎ፣ ነዛ ፊልም እዚኣ ክንሰርሕ ከለና ዝረኣኽዎ መስዋእትነት፣ እቲ ክላ እዚኦም ከኣ ትብሎ ነበርካስ ንድሕሪት ይመልሰካ። ለካስ ከምዚ ዓይነት መስዋእቲ እዮም ዝኸፍሉ። ሽዑስ ናይ ብሓቂ ክስታይ ትኸውን በቃ። ምሽ ብሕጂ ንዝሰርሑ ደለውስ ሞራል ትህቦም፣ ትሓስበሎም፣ ትጉድኣሎም። ምኽንያቱስ ብጣዕሚ ብጣዕሚ ናይ ፊልም ስራሕ ማለት ከምዚ ዓይነት ጻዕሪ ዘለዎ ኮይኑስ ኣይስምዓንን ነይሩ። እዚ ኩሉ ድኻም ኣለኩም፣ እዚ ኩሉ ጻዕሪ ኣለኩም። ኣብዚ ከዓኒ ብኢኮኖሚ፣ ብብዙሕ ነገር ግን ናይ ብሓቂ በቃ እንታይ እሞ ክብለካ፣ ትምስገኑ ሰባት ኢኹም። ኣነ ኸዓ ኣብ ማእኸልኩም ኣትየ ፊልም ሰሪሐ ብጣዕሚ እየ ዝሕጎስ። ግን ጽቡቕ፣ ቴንክ ዩ። እንታይ ከምጸልኪ ክደልየ፣ ከመይ ጸኒሕኪ ሽዑ ምስ ኣተኺ? ንሳ እሞ መለስለይ፣ ከመይ ጸኒሕኪ? እቲ ምስራሕሲ ትዝክርዮ ኢኺ እስኺ፣ ደቅኺ ቤት ትምህርቲ ውዒሎም ንዕኦም ኣብጺሕኺ፣ ስራሕ ውዒልኪ ወይ ትምህርቲ ውዒልኪ ናባና መጺኺ ኣብታ ጸባብ ገዛ፣ ከምኡ ዓይነት ህይወት ንዓኺ ሓድሽ እዩ። ምኽንያቱ ኣብ ሰላማዊ ጽቡቕ ናብራ ኣለኪ፣ ማሻኣላ ሓዳርኪ ጽቡቕ። ዋው፣ ንዓይ ፍሉይ ፍሉይ በቃ እንታይ እሞ ክብለካ እዩ፣ ፍሉይ ጠብላሕታ ክሳብ ሕጂ ይረኣየኒ። ብፍላይ ጨጎራ ክንበልዕ ከለና ኣነ ክላ ኣይበልዕን እየ ገለ ኢለ ነይረ፣ ምስ ጠዓምክዎስ ልክዕ ኣብ ኣስመራ ዘለኹ ኮይኑ እዩ ተሰሚዑኒ። እቲ ህይወት እቲ ፍጹም እዩ ዘይምለስ። ኡፍ፣ ናይ ብሓቂ፣ ኦይ። ብኢዱ ምብላዕ ከዓ ዓቢ ነገር እዩ፣ ብጣዕሚ እዩ ደስ ኢሉኒ። እቲ ህይወት እቲ ክትሪኦ ከለኻ ዋው፣ በቃ እዚ እዩ እቲ ፍቕሪ፣ ናይ ስነ ጥበብ ፍቕርስ ሽዑ ርእየዮ፣ ኣይፈልጦን እየ ኣነ። ቅድሚ ሕጂሲ ዋላ ከማን ተሓዊሰ ኣይፈልጥን እየ። ይፍትን፣ ይደሊ፣ ግን ይፈርሕ፣ ይምለስ። ኣትየ ምስ ረኣኽዎ ግን ናይ ብሓቂ በቃ ፍሉይ ፍቕሪ የሕዲርለይ። ብሕጂ እውን ክጽዕር እየ ኢለ እየ ተስፋ ዝገብር። ምኽንያቱ ትምህርቲ ናብ ምውዳእ ተገማዲደ እየ። ትምህርተይ እንተ ደኣ ወዲኤ ካልኣይ ትምህርተይ ናይ ስነ ጥበብ ክኸውን ኢለ እየ። ምኽንያቱ ነዚኦም ሰለስተ ሰባት ሒዘ ከም ዘይሓፍር ስለ ዝፈልጥ ማለት እዩ። ከም ናይ ኣርት ትምህርትስ ሕጂ ሓደ ኢለ ክጅምር እየ፣ ክመሃር እየ ከዓ ተስፋ ኣለኒ። ቴንክ ዩ፣ ቴንክ ዩ ህይወት ሓፍተይ። ክምለሰኩም እየ ንኩላትኩም ናብ ዓብደልሸይ። ዓብደልሸይ፣ እንታይ ክብለካ ደልየ፣ ቅድሚ ሕጂ ሰሪሕካ ኢኻ። ሓደ እዋን እውን ሓደ ጽሒፍልካ ኣንቢበ፣ ኣብ ኣገልግሎት ከለኻ ኣናውሰር ገለ ነይርካ ኢኻ። ብድሕሪኡ እውን ኣብ ናብራና ሰሪሕካ ኢኻ። ኣብ ናብራና እውን ተራእዩ ካብቶም ጽቡቕ ፊድባክ ሰብ ዝፈተወካ ኢኻ። ከም ኣብ ኩሉ ክትከይድ ከለኻ ኣደንጊጽካዮ፣ ፈቲካ፣ እቲ ናትካ ከመይ ረኺብካዮ እዚ ስራሕ እዚ ሕጂ? ኣብዚ ምስራሕከ ከመይ ረኺብካዮ? ካብኡ ጀምረለይ። እንታይ ኢኻ፣ መዓስ ኢኻ፣ ብኸመይ ኢኻ ከዓ መጺኻ? ወላኻ ዕልለለይ ሓቢቢ። እዋ፣ ኣነ ሓሲበዮን ገሚተዮን ኣይፈልጥን እየ ምሳኹም ክሰርሕ። በርከስ ዓበይቲ ስነ ጥበባውያናስ ብኾፍካ እሞ ካብ ዓዲ እሞ ካብ ንኣሽቱ ከለናሲ ትሪኦም ነበርካሲ ተመዓራሪኻ ምስኦም ክትሰርሕ ከለኻ ልዕሊ ኮንጉራይ ከቢድ እዩ። ብጣዕሚ ከም ሽዑ ክትጽውዑኒ ከለኹም ከም ፈሪሐ ኣይፈልጥን እየ። ብጣዕሚ እየ ፈሪሐ። በርኪ ከምቲ ሽዑ ኣብ ምሳኹም ክሰርሕ ከለኹ ብትሕተኩም ዝፈራሕኩ እመኑ ክሓሩ ኣብ ሊብያ ከማን ኣይፈራሕኩን። ናይ ብሓቂ ኣነ ብጣዕሚ እየ ናይ ብሓቂ ኢኻ ፋን ሓጎስ ዝስምዓካ። ሕጂስ ብጣዕሚ ከይመስገንኩኹም ናይ ብሓቂ ኣይሓልፍን እየ ማለት እዩ። እንታይ ፍልልይ? እንታይ እወ፣ ሕጂ ፍልልይ እንታይ መሲልካ ቅጫ ሓውና? ምስ መዘንኻ ክትሰርሕ ከለኻን ምስቶም ዓበይቲ ስነ ጥበባውያን እሞ ከዓ ንኣሽቱ ከለና ሲ ክረኽቦም ኢልካ ከማን ሓሲብካ ዘይትፈልጥ ሲ ምስኦም ተመዓራሪኻ ክትሰርሕ ከለኻ ከምቲ ዝበልካ ክዝውደካ ከማን ልዕሊ ኮንጎራ እዩ ቅጫ ሓውና። ብጣዕሚ ናይ ብሓቂ ፐርፌክት። ኤግዛክት። በቃ ኣነ ከምዚ ክቆጻጸሮ ኣይክእልን እየ፣ ናይ ብሓቂ ከምዚ ክብለካ ኣይክእልን። በርከስ እንታይ እሞ እዚ ምስ ፍቓድ ሕሰቦ፣ ንዓይ ምስጢር እዩ በቃ። ኪያረኒ እሞ ሕጂ ዶ ክሕስበልካ ኮይነ ቅጫ ሓውና። እንታይ ካብቲ ዝሓለፈ ዝሰራሕካዮ ሲ፣ ምኽንያቱ ብዙሕ ሰብ ይሰርሕ እዩ። ኣብሶሉትሊ። ኣብዚ ኤውሮፓ ዝሰርሑ እዮም፣ ዋላ ሕጂ እውን ትሪኦም። ኤግዛክት። ዝተፈለየ ነገር እንታይ ርኢኻ? እቲ ጨጎራ ድዩ ከም ናታ? እቲ ቅጫ ድዩ? እቲ ፒሳ? ንኣብነት እዩ። እንታይ ሲ ፍሉይ ርኢኻ? ፍሉይ ነገር በቃ እንታይ እሞ ካሊእ ትረፍሲ፣ ድሕሪ ፊልም ከይድና ሻህና ኢና ካፈና ክንሰቲ ከለና ናትኩም ዕላል ክሰምዕ ከለኹ ኣልሙሂም፣ በቃ ፋን ዝኾንኩሉ መዓልቲ ዝነበረሉ ግዜ። ኦኬ። ጽቡቕ፣ እዚ እቲ ኩላትና ንገልጾ ዘለና እቲ ናይ መጀመርታ ዝነበረ እዩ። ናይ ኩላትኩም ነፍሲ ወከፍ ጦብላሕታ ኣለኩም። ኣብዚ ዘለኹም ኩላትኩም እውን ኣብቲ ስክሪን ዝዓበየ፣ ኩላትኩም ዝዓበየ ዓሸራ ዘንበርኩም ኢኹም። ሶ ናብ ምንታይ ክመጽእ፣ ናብ ወዲ ጀገር፣ እቲ ናትካ ሮል ሕጂ ዝነበረ ኣብቲ ፊልሚ፣ ንስኻ እቲ ዝሓዝካዮ ባህሪ፣ ዝተዋሳእካዮ ባህሪ፣ እቲ ጠባይ ከመይ ረኺብካዮ? ድሕሪ ነዊሕ ምስቲ ካራክተር ተራኺብካ ተሃንካ ናይ ምውሳእ ሲ ከመይ ነይሩ እሱ ዕላልና? እወ፣ እቲ መጀመርያ ክንሰርሕ ኢና ኢልና ምስ ተበገስና ናይ ብሓቂ እቲ ዝስምዓካ ስምዒት ርዱእ እዩ። ስለዚ፣ ኩላትኩም ትፈልጥዎ ኢኹም። እቲ ህዝቢ እውን ተዓዛባይ፣ ኣብ ልዕሊ እቲ ጥበብ ዘለና ፍቕሪ ዝፈልጦ ኮይኑ ስምዓኒ። ደሓር፣ እቲ ዝሓዝክዎ ገጸ ባህሪ ኣዝየ ዝፈትዎ ከዓ ንኸምኡ ዓይነት ገጸ ባህሪ። ኣነስ፣ ስፔሻሊ ኣብ ሰዓቱ ኣብ ዝቐረባ እዋን ክንፍንዋ ኢና ንብል ኣለና። ብዓብዪ እቲ ተዓዛቢ ክፈርደካ ጽቡቕ እኳ እንተኾነ፣ ኮይኑ ግን መጀመርያ ከዓ ንነብስኻ ባዕልኻ ክስታይ ትገብራ ኢኻ፣ ከይተጀሃርካ ማለት እዩ። ትፍትና። እዚ ክበቕዖ እየ፣ ክዋስኦ እየ። ፕላስ፣ ኣብ ዙርያኻ ከዓ እቲ ኣብ ጥበብ ዝበልየ ሰብ እንድሕር ምሳኻ ኣሎ፣ እንታይ ክትገብር ኣለካ? ሕግዘካ እያ፣ ኣብቲኣ ከምዚኣስ ከምዚኣ ትሕሸካ፣ እታ ከምዚኣስ ከምዚ ትገብራ ኣብለካ። ትተሓጋገዝ ማለት እዩ። ኣይ ሆፕ፣ እቲ ካራክተር ኣነ ፈትየ መጀመርያ እቲ ጠባይ ዝወሃበካ ንዓኻ እንድሕር ኣጊበካ ንኣይ ስለ ዘዕገበኒ፣ ተስፋ ገብር ነቲ ተዓዛቢ ከዓ ከዕግቦ ማለት እዩ። ኣዝዩ፣ ኣይ ዶንት ኖ፣ ኤፍሬም መስኪን እዩ ከዓ ነይሩ። እዎ፣ ሕጂ ናቱ እዩ እንግዲህ። ኤፍሬም መን እዩ ኣብቲ ካራክተር ናሲ? ወዲ ጀገር ካልእ እንዲ ኤፍሬም እዩ ሽሙ፣ እቲ ወዲ ከመይ እዩ፣ እንታይ እዩ፣ ኣብ ስደት ከመይ ርኢኻዮ? ከምቲ ዝበለካ ኣብ ሓቀኛ ዛንታ ዝተመርኮሰ ስለ ዝኾነ። ያ፣ ከምቲ ቀዲሙ ፉኣድ ዝገለጾ፣ እዚ ፊልም እዚ፣ ኣብ ሓቀኛ ዛንታ ዝተመርኮሰ እዩ። ማለት እቲ ኣብ ርእስኻ ሒዝካዮ ትመጽእ ኣብ ኤውሮጳ ዘሎ ሶሳይትን ኣብ ባይታ ኮይንካ ብግብሪ ምስ መጻኻ ክትሪኦን ናይ ሰማይን ምድርን ፍልልይ ዝጸንሓካ ቁሩብ። ሕጂ፣ ደቂ ኣንስትዮ ከምዚ ኮይነን ክብል ኢልካ ንበይነን ጃጅ ኣይገብረን እየ፣ ደቂ ተባዕትዮ እውን ከምዚ ኮይኖም ኣይትብልኒ፣ ካብ ክልቲኦም እዩ። ሕጂ እንታይ እቲ ርኽበታቶም ድዩ ድፈላለ ኮይኑ፣ ኣይ ዶንት ኖ፣ እቲ ንፋስ ናይ ኤውሮጳ ኢልና ተደምደምና ይሓይሽ። ኤፍሬም ብሓጺሩ እቲ ኣነ ሒዝዮ ዝነበርኩ ካራክተር፣ ብሓፈሻ ኣብ ምርኢት ከብልዎ ይሓይሽ እብል እኳ ተኾንኩ፣ ካብ ሓተትካኒ ግን ቅጫ ኤፍሬም ብዱል እዩ። ብሓፈሻ እታ ፊልም ኣዝያ ኣቐንዛዊት እያ። ምስቲ ብቕዓት ናይ ኣዋሳስኣ ሜይቢ ሽዑ ክፈርደካ እቲ ሰብ ሓይሽ እብል ኣነ። ኣይ ዶንት ኖ፣ ማለትሲ ተንካፊት እያ። ምናልባት ኣይ ሆፕ ተዋሲኤ ከኣ እብል ኣነ። ከም ዛንታ ሲ ሓድሽ ዛንታ እቲ ናትካ ጠባይ በይኑ ዝተፈለየ ጠባይ ንብዙሕ ሰብ ድቦላ ይወድቆ፣ ግን ድቦላታት ይፈላለዩ። ያ። እቲ ናትካ ድቦላ ወዲቑካ ኣብቲ ጠባይ ማለት እዩ። ሽዑ እቲ ስኻ ልክዕ ናይቲ ጠባይ ኣምጺእካ መሲልካ ዝሰራሕካዮ ስኒ ከመይ እዩ ማለት እቲ ኦድየንስ ገለ ስእሊ ክሕዝ ንማለት እየ ሓቲተካ። ኦኬ። ኣቐድም ኣቢለ እዛ ትንክፍ ኣቢለ ጸኒሐ እንዲ እቲ ኣብ ልክዕ እቲ ዘሎ ኢና ሰሪሕናዮ ከም ሓቂ። ዳርጋ ኣብ ሓቀኛ ዛንታ ዝተመርኮሰ እዩ እዚ ፊልም እዚ ፍዋድ ክጽሕፎ ከሎ። ደሓር ብፍሉይ እቲ ካራክተር ምስ ተዓደለና ኣነ ከምዚ ቀዲመ ዝገለጽክዎ እታ በዓልቲ ቤተይ ትኸውን ትዕምጸኒ እያ ማለት እዩ። ምኽንያቱ ናተይ እንዳበልክዋ ዘይውላድ እያ ትሕቁፈኒ ነይራ። ኣብ መወዳእታ ክደፍር ከኣ እቲ ዝወለደላ ማለት እዩ። ሃንደበት እንዳፈራርሐ እየ ከማን ውላደይ ዘይናትካ ንምንታይ ትገብር ኣለኻ ብለኒ። ማዕረ ከምዚ እዩ እቲ ድራማ ከይዱ ማለት እዩ። ብድሕሪኡ ኤፍሬም በቃ ክኾነሉ ይከኣለን ገለ ገለ፣ እሳ እውን ክኾነላ ስለ ዘይከኣለ መወዳእታ ተመሊሳ ቅሬታ ኢላ ክትሓቶ። ዋ፣ ከመይ፣ I don't know፣ ኤፍሬም ከምዚ እቲ ገጸ ባህሪ ዝሓዞ ማለት እዩ። ቴንክ ዩ ቅጫ። ያ። ፍቓደይ ናባኻ እየ፣ እንታይ ክሓተካ ድለ፣ እቲ ስራሕ ከም ስረ ኣብዚ በጺሕና፣ እቲ ካራክተር ሒዝካዮ ሕጂ ኣብኡ ኮንኮን ክሓተካ ድለ፣ ከመይ ኣስሪሖምኻ እዞም ምሳኻ ዝነበሩ? ከመይ ተዋሲእኻ? ነቲ ዝሰኣልካዮ ካራክተርሲ ኣብቂዖምኻ ዶ? ከምዚ ክገልጾ ዝጸንሐ ወዲ ጀገር፣ ህይወት፣ ዓብደልሽ፣ ሚለን እዩ እቲ ክዕልዎ ዝጸንሑ። እስኻ ከ ከመይ ረኺብካዮም ንዕኦም ማለት እየ? እዋ፣ ኣነ እኳ ብጣዕሚ ጽቡቕ ረኺበዮም ንኹሎም። ጽቡቕ ተደይ ነብሩ ኸኣ እታ ፊልም ኣይምተወደአትን ወይ ንድሕሪት ምተጎሰስና ኔርና ወይ ካራክተር ምቐየርና ኔርና ሓዲኡ ማለት እዩ። ሶ ብምሉኦም ንፉዓት እዮም ብጣዕሚ ማለት እዩ። ከማን ካብቲ ኣነ ዝተጸበኽዎ ንላዕሊ እዩ። ኩሉ ግዜ ግን እንታይ እዩ እስኻ ትካይዳ ናይቲ ስራሕ ትነግር፣ እቲ ስራሕ ዕግበቱ ኸኣ ናይቲ ኦድየንስ እዩ ውስኖ ኩሉ ግዜ። ግን ባዕልኻ ብትመዝኖ ብምሉኦም ንፉዓት እዮም፣ ብምሉኦም ንዓይ ማለት እዩ። ኣነ ኸኣ ንዕኦም እሶም እዮም ተኣሽሞ ክገብሩኒ ማለት እዩ፣ ክገልጹኒ ዘለዎም ማለት እዩ። ግን ክብደት ናይቲ ስራሕ ከምዚ ወዲ ጀገር ክብሎ ዝጸንሐ እዩ። ናይ ኩሉ እቲ ካራክተር ደሎ ከቢድ እዩ እቲ ሮል ማለት እዩ ናይ ኩሉ ሰብ። ድሕር ከም ዝብለካ ከኣ ኣብቲ ህይወት ዘሎ እንዲ ግን ከምኡ ዓይነት ሽግር ኣጓኒፍካ ከመይ ጌርካ ትብድሆ እዩ እቲ ቀዳማይ። እቲ ፊልም እውን ከምኡ እዩ ዘርኢ። ብዙሕ ጸገማት ስለ ዘሎ ሲ እንታይ ትገብር ኣለካ እቲ ፊልም ብዓብዩ ከኣ ዳይሬክተር እስኻ ስለ ዝነበርካ ከኣ እታ ናይ ምውሳእ ናይ ተዋሰእቲ ንዓይ ደይኮነት ትሕተት ሲ እስኻ ኢኻ ትምልሳ። ምኽንያት ዳይሬክተር ስለ ዝኾንካ የዕጊቦምኻ ዶ ኣየዕገቡኻን እስኻ ኢኻ ትምልሳ እዚኣ። ገለጽልካ ማለት እዩ። ኣነ ዳ እንታይ ሚለና ናባኸ እንታይ እታ ሕቶ ክትሰግር መጀመርታ ከም መእተዊ፣ ከም መእተዊ ስለ ዝገበርና ጠባይ ከመይ ኣዋሲኣትክ ዶ? ከም ተዋስእቲ ከምሳ ክዋስኡ ከለዉ ከመይ ነይሩ እቲ ናይ ምውሳእ ኩነታት ናትካ ማለት እዩ? ኣብታ፣ ኦኬ። ሓቂ ሓይሽ፣ ምስቲ ናይ ስነ ጥበብ ነዊሕ ምፍላየይ ኣምፅኤ ወይ መሲለ ክኸውን ተስፋ ገብር። ምኽንያቱ ከምዚ ፅዒርካ ክተምፅኦ ስለ ዘለካ ከም ንሳ ኮይነ ክመፅእ ስለ ዘለኒ ክኸውን ይኽእል ይፍትን ነይረ። ኣብ ጎነይ ኮንኩም ከዓ ትሕግዙኒ ስለ ዝነበርኩም ብጣዕሚ ደስ ኢልኒ ነይሩ። ካራክተረይ ኣይፀላእክዋን። ምኽንያቱ ምሽክን እያ። ፍቕሪ ትደሊ ኮይናስ ከም ዝተፈራረቐት ክትሕግዝ ትደሊ፣ ተደንግፀካ ብሓፈሽኡ። ሕጂ ምስ ከምኡ ኣይፀላእክዋን። ብዓቢኡ ምስ ወፀት ከዓኒ ክተብል እንድያ ከምዝን ከምዝን ኢላ ክገልፀ ደይኮንኩ፣ ግን ኣይፀላእክዋን ብሓፈሽኡ። ካራክተረይሲ ኣይፀላእክዋን። ሓባይብና፣ ዒድ ሰዒድ፣ ኩሉ ዓም ወኣንቱም ብኸይር፣ እግዳ ግዳ ገባዒን ዒድ በኪት ከኣ ብትግረ ክንምለሰኩም ኢና። ኣብ ዓኸ ሰቲና ክንመጽእ ኢና። ሎማዓንቲ ማይ ኣይኮንና ክንሰቲ፣ ኣብ ዓኸ ሰቲና ክንምለስ ኢና። ናብ ዝኾነ ከይተብሉ። ኩሉ ዓም ወኣንቱም ብኸይር፣ ንኩልኹም መሓዙተይ፣ ኣሰር፣ ጉጅለይ፣ መሓዙተይ፣ ኩልኹም ኤርትራውያን ብሓፈሻ እንኳዕ ኣብዚ ዒድ ኣድሓ ኣብፀሓኩም። ዒድ ሙባረክ። ኩሉ ዓም ወኣንቱም ብኸይር። ሓባይብና፣ ዒድ ሰዒድ፣ ዒድ በኪት፣ እግዳ ግዳ ገባዒሾ። ናብ ምንታይ ክምለስ? ብሽኮቲ ብዓኸ ስተዩ ኢኹም። እቶም ዘይ ኣጋጣሚ ዘይጠዓመኩም ከኣ ብተመልሶ፣ ብዝኽሪ ንዓና እንዳረኣኹም ከም ናይ ትማሊ ንሎሚ ኣምጺኹም ተዘናግዑ ኢኹም። ዓብዱልሸይ ናባኻ እየ። ኣብዚ ተራኺብና ከም ዘዕለልናዮ መጺኻ፣ እቲ ጨጎራ ተበሊዑ፣ ትሬን ተጀሚሩ፣ ምስኣል ተጀሚሩ ማለት እዩ። እስከ እቲ መርፍእ ዝብል ካራክተር፣ ኤኒወይ፣ ንፈትዎ ዝነበርና ካራክተር እዩ። ንመርፍእ ከመይ ረኺብካዮ? ከመይ ከ ምሳኻ ተዋሲእካዮ? እዚታት ግለጸለይ። ናይ ብሓቂ እታ መርፍእ ትብል እኳ ኣይጸላእኽዋን። በርከስ ቀጣፍን ደንጋጽን እየ ነይረና። በርከ ቀጣፊ ብቀጣፊ ተትኸውን ምጸላእኽዋ ነይረና። ቀጣፍን ደንጋጽን ስለ ዝኾንኩ ግን ኣይጸላእኽዋን። ከመይ ምስ ወዲ ሻሽ ዝነበረኩም ብጣዕሚ ደስ ዝብል ፓርቲ እዩ ናትኩም፣ ኣነ ዝፈትዎ ፓርቲ እዩ ከምዚ። ያ፣ ብጣዕሚ ኬፍ ዳሃበትን ምስ ወዲ ሻሸ፣ በርከ መዘናይ ጥርኾን ኬፍ ኣይምሃበን ነይሩ። ንሱን ቁመቱን ሲ፣ በርከ ገበል ኢዱ መስሪ ኢኻ ኢኻ፣ ኣነ መርፍእ በሃል ክብሎ ከለኹ፣ ንሱ ክስከመኒ ከሎ ብጣዕሚ ኬፍ ሂባትን። ኦ፣ ናይ ብሓቂ ብጣዕሚ ኣብኣ ደስ ትብለን። ብጣዕሚ ተሓጒሰ ናይ ብሓቂ። ኦ። ሓባይብና እንቋዕ ኣብፀሐኩም ዒድ ስዒድ እንዳበልና ኢና። ህይወተይ እንቋዕ ኣብፀሐኪ። ኣነ ከም ዝፈትወኪ ትፈልጢ ኢኺ ምሽ? ብጣዕሚ እየ። ከመይ ሕጂ ክሓቶም ፀኒሐ፣ ሕጂ ካብ ምንታይ እቲ ጨጎራ ገለ ዓንተወይ ኣኸይፍክና ኢኺ፣ ፅቡቅ ገሊፅክዮ ኢኺ። ሽዑ መፂኺ እቲ ትሬን ዝገበርናዮ ከመይ ነይሩ እቲ ምውሳእኪ? እታ ጓል ከመይ ረኺብክያ? ከመይ ሐጒሳትኪ ደሓር? እዚታት። ኦይ፣ ቅጫ ሓወይ፣ ብጣዕሚ እዩ ዝገርመካ። ኣብ ፊልም ርእየ ክወጽእ ከለኹ ካብ ሲነማ፣ እቲ ሕማቕ ሰብ ዝጸንሐኒ ኣብ ቅድመይ ተጸኒሑ ጸሪፈ እየ ዝኸይድ ነይረ። ምኽንያቱ ብጣዕሚ እየ ድበኪ። ብውሽጠይ ሻንስሊት እየ። እና ድረኣኽዎ ፊልም የብክየኒ ነይሩ፣ የሕርቐኒ ነይሩ። ነቲ ድተዋህቦ ካራክተር፣ ካራክተር እኮ እዩ ክብለኒ ከሎ፣ "ኪድ እስኻ ብጣዕሚ ስዲ ኢኻ" ኢለ እየ ድወጽእ ነይረ። ኣነ ከም ህይወት ጠባይ ኣይኮነን። ዋው፣ እንታይ ዓይነት ሰብ እያ እንድዒ? ናይ ብሓቂ ጸላም ልቢ። ውይ፣ እንድዒ ከምኡ ዓይነት ሰብ ኣሎ፣ ኣሎ ኣይፈልጥ እየ። ግን ማዕረ ክንድኡ ብጣዕሚ እዩ ዝገርም። እወ። ከመይ ነይሩ እቲ ስራሕኩም? ከም ህይወት፣ ከምቲ ተልመዲን ምዃነይ፣ እሞ ከዓኒ ንመጀመርያ ግዜ ምዃነይ፣ በቶም ዳይሬክተራተይ ዝተዋሃበኒ ፈቲነ እየ ዝብል። ሕጂ ንዓ ከለኺ ዳይሬክተር ምስ በልክ እኮ እየ ተዘኪረ። እዚ ሕጂ ካልእ መብዛሕትኡ ግዜ ኣብዚ ኤውሮጳ ሓደሽቲ መጺኦም እዮም ናብ ስእሊ ዝኣትዉ። ከመይ እስኺ ስራሕኺ ከመይ ነይሩ እስከ? ምእንታን ንኻልእ ሰብ ከምኡ ከይመስሎ ምእንታን እየ። ኦ፣ ስለዚ ዳይሬክተር ኣሎ፣ ሓጋዝ ዳይሬክተር ኣሎ፣ ተሓጋገዝቲ ኣለዉ። ትደጋግሞ ኢኻ። ኣነ ከምዚ ኣይመስለኒ ነይሩ። ሓንቲ ግዜ ተዛሪብካስ ተሳኢልካ ትወጽእ እዩ ዝመስለኒ ነይሩ። ክንድዚ ሰዓታት ዝወስድ ኣይመስለንን እዩ ነይሩ። ግን ምሽ ብዳይሬክተር ተሓጊዝካ፣ ደይትፈልጦ እንዳፍለጠካ፣ ሓይሊ እንዳሃበካ፣ ብጣዕሚ ኢኻ ኤነርጂ ትረክብ። እሱ ክዛረበካ ከሎ፣ ነይ ተጋጊኺ ክጸርፈካ ከሎ ብጣዕሚ እዩ ደስ ዝብለካ። ምኽንያቱስ እቲ ገሲጹ ክመልሰካ ከሎ እሞ ናብ መስመር ከእትወካ ከሎ ብጣዕሚ እዩ ደስ ዝብለካ። ከም ዝመስለኒ፣ ተዋሲኤያ ይብል። ምኽንያቱ፣ ካበይ ኣምጺኤዮ ከምኡ ዓይነት ጭካነ ኣይፈልጥን እየ። ግን ጠባይ ኣይኮነን። ይቅርታ፣ እወ። ኦኬ፣ እዚ ኩላትና ዝተደነቕናሉ ኣወሳስኣ ናይ ኩላትኩም ተደኒቕና ኢና፣ ግን ብፍላይ ኣብቲ ናትኪ ብዙሕ ዝተፈለየ ባህርያት ዝቀያየር ስለ ዝነበረ ኣዚና ኢና ኣድኒቕናኪ። ብጣዕሚ ኢና። ክትሓንቅያ ከለኺ ሓኒቕ ክትፈልጢ ዲኺ ሰብ ኢልኪ ምሽ? ቅድሚ ሕጂ ሰብ ቀቲልኪ። ናባኻ ወዲ ጀገር ናብ ምንታይ ክመጽእ ደልየ? ኦኬ፣ ንሕና ከምዚ ኢልና ተኣኪብና፣ ብድሕሪ እቲ ፕሮዳክሽን እዩ ዘሎ ማለት እዩ። ፕሮዳክሽን ከመይ እዩ ምሳኹም ተራኺብኩም? እዛ ፊልሚ RTV እዩ ፕሮዲስ ገይርዋ፣ ከምኡ እውን ምስ TJ ማለት እዩ። ናቱ TJ ናይ ሩል ናይ TJ እውን ኣብኡ ስለ ዝነበረ ናይ ሳውንድ ድምፂ ገለ እዚታት ከመይ ኢኻ ትገልፆ? ተሓጒስካ ኣሎ ዲኻ? ኣሐጒስካ ድዩ? ከመይ እቲ ናይ ፕሮዳክሽን ነገር ማለት እዩ? ያ፣ ቴንክ ዩ። እቲ ነቲ ኣሰራርሓ ዝምልከት፣ ከምቲ ኣቐዲመ ዝበልኩኻ፣ ዳርጋ ውፉይ ኮይኑ፣ ማለት ክሰርሕ ኣለኒ ኢሉ ሳላ ዝመጸ፣ እቲ ኣብዚ ተኣኪቡ ዘሎ ተዋሳኣይ፣ ብጣዕሚ፣ ማለት ሲ፣ ኦኬ ኢሉ ካብ ውሽጡ እንድሕር ሰርሓልካ ኣሎ፣ እሱ እዩ ቀዳማይ ደዕውተካ፣ እቲ መሰበለ እዩ። ድሓር እዚ ራሔና ቲቪ ኸዓ ማለት እዩ ብምትሕጋዝ ናቱ ቲጄ ባዕሉ እሱ ዓቢ ተራ እዩ ተፃዊቱ። ቲጄ ብፍላይ ኣብዚ ናይ ድምፂ ቲጄ ይሒዝዎ ክትሰኣል ከላ እታ ፊልም ማለት እዩ። ድምፂ ክትሕዝሲ ዝክሮ ኢኻ ኣብ ዓድናስ ኣብቲ ጥዑም ወይዘር ከማን እታ ቡም ክትሕዛስ ሕቆኻ ብትኽ እያ ተብለካ። ዝክርዎ ኢኹም ኣዘኖ ብጣዕሚ ቲጄ ዝኸፈሎ መስዋእቲ መጀመርያ ክስራሕ ከሎ ክመፅእ ናብ ናትካ ቅጫ ናይ ብሓቂ የደንግፀኒ ነይሩ። በቃ ብጣዕሚ ይድንግፅ ነይረ ኣነ። ኣታ እንታይ እያ ክትጓን ትኸደ ትገብሮ እንታይ ኢኻ ኮንካ? እድንዝዝ ኢቱ ስርስዕ በቃ። ሓንሳ ሓንሳ በቃ ሙሉእ ለይቲ ትዝክር ኢኻ። ሙሉእ 24 ሰዓት እዩ ኣብ ዘሎ ዝሰርሕ ነይሩ። ስፔሻሊ ሕጂ ኣብ እዋን ስእሊ እንድሕር በፂሕካስ እቲ ድምፂ ዝሕዘልካን እቲ ሰኣላይን እሶም እዮም ደደንግፁኻ ሽዑ። ተዋሳይ ደሓን እዩ፣ ቁሩብ ዕረፍቲ ኣለዎ። ንኣብነት ኣነን ሚለንን ክንሰኣል ከለናስ እዞም ካልኦት ኣዕሪፎም ኣሎ ማለት እዩ። ከምኡ ከዓ ፉኣድን ቲጀን ዓብደልሽን ክሰኣሉ ከለዉ ንሕና ነዕርፍ ኣለና። ቅጫ ከም ካሜራማን ሽዑ ባዕልኻ ምስ ቲጀ ግን ዕረፍቲ ይነበረኩምን። ሕጂ ንሓንቲ ሲን ከማን ቡም ክትሕዝ እኳ ኣዝዩ ከቢድ እዩ ብጣዕሚ። እሞ ከዓ ድበዝሕ እዛ ፊልም እዚኣ ኣብ ደገ እያ ተሳኢላ። ምስቲ ኣስሓይታ ዝነበረ ማለት እዩ ናይ እዚ ኤሮጳ። ሕጂ ሓደ መዓልቲ ካብ ንግሆ ክሳብ ምሸት ንስእል ነርና። ዝክር ትኮይንካ ነይረ ኮፍ ኢልካ ደኺምካ እታ ካሜራ ኣጃስት ጌርካ ፉኣድ እዩ ነይሩ ሽዑ ሰዓት ፉኣድ እንዳተሰኣለ ቲጀ ሕጂ በቃ ኣውት ኦፍ ኮንትሮል ኮይኑ እቲ ቡምሲ ዳርጋ ካራክተር ተቐይሩ ኣብቲ ስክሪን ተረዲእካ እንታይ ኢልካ ሄይ ቲጀ ያኻ ደሪቡ ዘሎ እታ ክጫርካ ሕጂ እቲ ድኻም እዩ ተረዲእካ ማዕረ ክንድዚ መስዋእቲ ተኸፊሉ እዚ ኸማ ንሱ ኮይኑ ፀዋር እሞ ምስ ሳሒታ ድዋዓሎ ገለ መለ ናይ ብሓቂ ሕጂ እቲ ክብደቱ ትስሕቕ ካ ምሻል እዚ ከምዚታት እንዳኸድናስ ንስሕቕ ንስሕቕ ይህ ቲጀ ደብረ ይነበረን ከም ሓቂ ኣነ ብዘይ ቃል ዓለም ንዕልል ነርና ኢና ኩላህና ያ ቲጀ ሞይቱ ቅጫስ ደሓን ኣብታ ዓለም ስለ ዕሪኻ ማለት ስለ ዝኾነ ዓለምካ እቲ ኣብ ዝባንካ ዝወረደ ሳሓይታ ኣይግለፅን ማለት ኣይኮነን፣ ግን ዓለምካ ይበስ ካላስ ነቲ ቲጀ ባዕሉ እታ ድምፂ ባዕሉ ሒዙ ተቋፃፂሩ ፋንታስቲክ ከዓ ኮይኑ። ኣይ ሆፕ ቅጫ ኣብዚ ቁሩብ ክትገልፀሎም ኢኻ ከም ዳይሬክተር ነርካ፣ ኦኬ፣ ከም ጆርናሊስት እውን ስለ ዘለካ ኣብዚ ናይ ራሔና ቻነል ክትሓተና ባህርያዊ እኳ እንተኾነ ከምዚ ቀድም ኣቢሉ ፉኣድ እዛ መልሲ ከመይ ኮይኖም እቶም ካራክተርስ ካባይ ጀሚርካ ኩሉ ክትገልጾ ኢኻ። ኤዲት ክትግበር ኮላ እውን ዳይሬክተር ስለ ዝገብራ ከመይ መፂና ቁሩብ ንዓና መጀመርያ ብሓፈሻ ምስ ህዝብና ኣበስረና። እሳ እያ ትሕቶ ማለት ኩሉ ሻዕ ትዕኑድ እንዲኻ ኣብ ወደንዲ እንዳበለ ዝኸይድ እታ ሕቶ እታ ናይ ፕሮዳክሽን ከመይ ረኺብካ ተሓጒስካ ኣሎ ዶ ፕሮዳክሽን ከመይ እቲ ደስ ኢለካ ዶ? ያ ብጣዕሚ እንታይ መሲልካ ከምዚ ወጀገር ድበሎ ብዓቕምኻ ኢኻ ትኸይድ ኩሉ ግዜ። ሶ እታ ፕሮዳክሽን ሲ ብዓቕሙ ፅቡቕ ነይሩ ኣብቲ ስራሕ ማለት እዩ። ብዓቕሙ ኩሉ ግዜ ልዕሊ ዓቕሙ ከይክየድን እዩ። ብዓቕሙ ፅቡቕ ነይሩ። ተስፋ ገብር እዛ ፊልም ከዓ ተረእያ ዕዳኣ ክትመልስ እቲ ቀንዲ ናተይ ሕጂ ደተሓሳስበኒ ማለት እዩ። ካልኣይ ፊልም ክንሰርሕ እንድሕር ኮይና እዚ ፊልም ዝተሰሪሑ ደሎ ብዓቕሙ ገንዘብ ወፂዎ እዩ። ስለዚ ገንዘቡ እንድሕር መሊሱ እዮም እቶም ካልኣይ ፊልም ክስራሕ ዝኽእል። ሶ እዚ ፕሮዳክሽን ኣይ ሆፕ ገንዘቡ ክመልስ፣ ምኽንያቱ ካልኣይ ግዜ ምስቲ ፕሮዳክሽን ተሰማሚዕና ካልእ ፊልም ክንቅፅል ማለት እዩ። ናብ መን ክመፅእ? ናብ ህይወት። ወዲ ሻሸን ራህዋን ዝበሃሉ ካራክተር ምሳና ተዋሰእቲ ኣሕዋትና ነይሮም እዮም። ንዕኦም ምእንታን ክንሕውሶም ብመንፈስ ከመይ ክትዝክር እዮም ንዓኣቶም? ንራህዋ ብጣዕሚ እየ ደድንቓ። ምኽንያቱ ኣብ ከቢድ እዋን እያ ነይራ። ሓሚማ፣ ክንደይ ግዜ ሆስፒታል ከይዳ፣ ኣምቡላንስ መፅያ ወሲዳታ፣ በቲ ሓዳራ ገዲፋ እያ መፅያ። ብብዙሕ ነገር ኮይና፣ ብጣዕሚ ኢኻ ተድንቓ። እሳ እኳ ከምኡ ዘላ ኢልካ ኢኻ ሽዑ እስኻ ናብቲ ቦታ ንክትመጽእ ትደፋፋእ። ወዲ ሻሸ ከምኡ ካብ ካልእ ዓዲ መጺእና። እንድዒ መግለጺ የብለይን ብሓጺሩ ነዚኣቶምሲ ክገልጾም ኣይክእልን እየ። ብጣዕሚ እየ ደድንቖም። ሚለንከ ብዝበዝሐ ኣብ ገዛ ስኺ ንኩላ ሰብ ትፋንውያ ነርኪ፣ ናባ ክትመጽእ ራህዋ ሓሚማ፣ እዚታት እስከ ኣዕልልና፣ ምእንታን እቲ ሰብ ክርድኦ ክሳብ ክንደይ መስዋእቲ ይኽፈሎ ነዚ ስራሕ። ሓቂ ዘረባ፣ ራህዋ ብጣዕሚ እየ ዘድንቓ፣ ከምቲ ዝበለቶ ሂዊ ማለት እዩ። ምኽንያቱ ምስቲ ጥዕና ብጣዕሚ ትጽገም ነይራ፣ ትሓምም ነይራ፣ ብቐረባ ኸዓ ኣነ ነይረ ምስኣ ማለት እዩ። ዋላ ሕክምና ዝኣተወትሉ ግዜ ነይሩ፣ ምስኣ ነይረ ኣነ ማለት እዩ። ከምኡ እውን በዓል ቤታ ኣጸቢቐ ከመስግኖ ይደሊ። ምኽንያቱ ብቴሌፎን እንዳተረዳድአ፣ ኣጆኹ እንዳበለ፣ ምሻሎ ንስነ ጥበብ ከምዚ ጥዕና እንዳረኸበት ክትቅጽሎ ወይ ደጋፍሲ ኮይኑዋ እዩ። ብዓቢኡ ኸ ንሕና ብዓቕምና ንድግፋ ነርና ማለት እዩ። ከምኡ እውን ካብ ጀርመን መጽያ ሰናይት፣ ሰናይት እውን ክርስዕ ኣይደልን እያ፣ ንእሽተይ ነይራትና ምሳና። ብጣዕሚ ሽኮር ቆልዓ፣ ንዓ እውን፣ ምሻሎ ክልቴና እንዳተሓባብና፣ ከምኡ ፍቓድ ነይሩ ምሳና። ሓንሳብ እንዳስሓቕናያ፣ መቸም ሓሊፋታ እያ። ተጸሚማስ መስዋእትስ ዓቢ መስዋእቲ ከፊላ እያ። ናታኻ ብጣዕሚ ኣኽቢድዎ ነይሩ ስነ ጥበብ፣ ምኽንያቱ መግቢ ጸገም ነይሩ። መግቢ እኮ ይኮነ ድሓን እዩ። ከምዚ ዋላ እንታይ ይብል ነይሩ፣ ገጅፍ ሰብሲ፣ ራህዋ ገጃፍ ስለ ዝኾነ፣ ገጅፍ ዶ ሰብ ይሓምም እዩ ይብሉ ነይሮም። ሕጂ ዋላ ገዛ ከይደ ሓቂ ዘረባ ይሓስባ ይዝክራ። ከይረሳዕኮ ክሓልፍ ዘይደሊ፣ ዋላ ደቂ ገዛ ኣብ ከምዚ ይተሓባበራኒ ነይረን እየን። ብጣዕሚ ከመስግነን ዝደሊ፣ ሽኮርናታት ኣጆኹ እንዳበላ ኣብዚ ዘብጽሓኒ ኣለዋ ንደቂ ገዛይ፣ ከመስግነን ከዓ ይደሊ እየ። ኣብዚ ስለ ዘየለዉ ሞር ምስ ራህዋን ሻሸ። ሻሸን ንስኻ ሞር ካብቲ ናይ እዚኦም ዘለዉ ጠባይ እውን ናትኩም እዩ ዝተፈለየ። ኮሜድያዊ ባህሪ እዩ። ከመይ ኢኻ ትዝክሮም ንኽልተ? ከመይ ተዕልሎም? ከመይ ረኺብካዮም? ኣነ ናይ ብሓቂ ናይ ብሓቂ ፈትዮም። በርከስ ራህዋ ካብ ብፍላይ ሚላ ሓፍትና ዝዝክራ ጸኒሓና። በርከ ካብ ምንታይ መጽያ እሞ ኸዓ ምስ ጥዕና እዚ ኩሉ ተንቀሳቒሳ። በርከስ ንዓ ርኢኻ ኢኻ ትጸናናዕ እዚ ኩሉ፣ ንኽንሰርሕሲ ዘደፋፍአትና ከማን ንሳ እያ ናይ ብሓቂ። በርከ ምስ ወዲ ሻሻ ኸዓ፣ ወዲ ሻሻ ርኢኻ ተበዲሉ እዩ። ስጋብ ሕጂ እየ ደንጊጸሉ ዘለኹ። ናይ ሓባር ሓንቲ ሕቶ ሓተኩም ኩላትና ንምልሳ። እንታይ ክሓተኩም ደልየ፣ ማለት ሲ ሰብ ኣብ ኤሮፓ ትምህርቲ ይኸይድ፣ ስራሕ ይኸይድ፣ ገንዘብ የምጽእ፣ 8 ሰዓት ሰሪሑ ይድቅስ። እስኹም ከተዕልልዎ ዝጸናሕኩም ከኣ ሽግር እዩ። እዚ ሓደ እቲ ዓዱ ስለ ዘይኮነ፣ እዚ ዓዲ ፊልም ክትሰርሐሉ ዘይጥዕም ስለ ዝኾነ፣ ካልኣይ ኣታዊ ስለ ዘይብሉ፣ ሳልሳይ እውን መዋል ዘይብሉ፣ እንታይ እቲኩም ኢኹም ፊልም ትሰርሑ? ማለት ሲ ንምንታይ ኢኹም ትሰርሕዎ ዘለኹም? እዚ ኩሉ መስዋእቲ ዝኽፈል ዘሎ ግዜኹም፣ ጉልበትኩም፣ ገንዘብኩም፣ ክሳብ ሕጂ እውን ቀጻሊ ኣሎ ማለት እዩ። ዓመት ወሲዳ እዛ ስራሕ። ስለዚ ከም ሰብኩም ንምንታይ ኢኹም ዘይትኾኑ? እዋእ፣ ከም ሰብካ ክትከውን እቲ ዝጠዓመ እዩ። ኮይኑ ግን ኣብ ዝባንና ተሓንጊጥናዮ ዝመጻና ሞያ እዩ። ኣብ ውሽጥኻ ኮፍ እንድሕር ኢሉስ ኣይምሕረካን ስለ ዝኾነ እዩ። ኣብ ርእሲኡ ኸዓ እንታይ ኣሎ? እቲ ናይ ቀረባ መሳርሕትኻ ነይሩ ማለት ስኒ፣ እትረፍ ቃላትካ፣ ትርግታ ልብኻ ዝሰምዕ ብጻይካ እንድሕር ኣሎ ከማን ዝኾነ ነገር ክትገብሮ ቀሊል እዩ። ቅጫ ኣብዚ ጸኒሕካኒ ነዊሕ፣ ኦኬ። ኣነ ኸዓ መጽየ ኣብዚ ቀረባ ዓመታት። ቀጻሊ ዕላልና እንታይ ከም ዝነበረ ጃህራ ኣይኮነን ሕጂ እንተበልኩ። ቀጻሊ እዚኣ ክንሰርሓ ኣለና ዝበልናዮስ መዓት ስራሕ ጸፍጸፈ ኣሎ። ወዲእና ዝፈረምናሉ ስራሕ ዝዝክር እየ፣ 2017። ዓመት ዓመት ከኣ ንቋየቕ። በል መጽያ ሕጂ እንታይ እዩ ገለ ንብል ቅጫ ዓርከይ። ምኽንያቱ እሱ እቲ ሕማምና ስለ ዝኾነ እዩ፣ ካልእ ኣይኮነን። ኩሎም ብሓፈሻ ንሄለዉ ሕጂ በዓል ዓብደልሽ ዋላ ጀመርቲ ኩኑ፣ ህይወት ሓዳሽ ዋላ ትኹን ዋላ ሚለን የተባብዑኻ ከኣ ዝያዳ ትሕጎስ። ቧእ፣ ምስዚኦም ዝስራሕ እዩ ገለ ትብል ኢኻ። ኢማጂን ሕሰቦ፣ ከምዚ ክገልጽዎ ዝጸንሑ ስኒ ገጅፍ መስዋእቲ ከፊሉ እዩ ዝሰርሕ ዘሎ። እቲ ጥበባዊ እዚ ማለት እዩ። እንታይ እዩ? ማለት ጾር ኣለካ፣ እንድሕር ብግቡእ ነቲ ጾር ተንብቦ ኮንካ፣ ዝጽበየካ ሰብ ኣሎ። ኣታ ከምዚ ይሰርሑልና እዮም ገለ ብለካ እዩ። ንዕኡ ከተዕግብ፣ ንዕኡ ከተብል ግድን ኢኻ ክሰርሕ ዘለካ። ባጀት ብዘየገድስ፣ ከምዚ ፍዋድ ኣቐድም ኣቢሉ ክጠቕሶ ጸኒሑ እዩ ባዕሉ። ግን እቲ ፍቕሪ ጥበብ ስለ ዘለዎ፣ እዚ ብምሉኡ ዘሎ ስነ ጥበባዊ፣ በቃ መስዋእቲ ከፊሉ የብል። ኒሄለኻ ቅጫ ክሳብ ዝሓለፈ ቅድሚ 10 መዓልቲ ኖርወይ ከይድካ። ኒው ጫፍ ኖርወይ በርገን ከይድካ ኤዲት ክትገብራ። ኩላ ወዲእካያ ክትመጽእ ማለት እዩ። ህይወት ጭር መሰበልናላ ከምዚ ክሰርሕ ኢኹም ምስ በልኳ፣ በቃ ትሕዞን ጭብጦን ጠፊዋ። ሚለን ምስ ፍዋድ ስለ መጀመርያ ዝተራኸቡ፣ ትሰርሕ ኢና ከምዚ በላ፣ ናይ ብሓቂ እያ ተሓጒሳ። ራህዋ፣ ወዲ ሻሺ ካበይ መጺኡ ናብዚ? ካብ በርገን እዩ መጺኡና፣ ካብ ኒው፣ ካብ ጫፍ፣ ካብ ምጥፋእ ምድሪ እዩ መጺኡ። ንባዕላ ዛይድ ሰናይት ሓፍትና ማለት እዩ፣ ካብ ጀርመን መጺኡ። ገጅፍ መስዋእቲ፣ ዋኒን እኮ ኣሎ እዚ ሰብ እዚ። ዋኒን ኣሎ፣ ዋኒኑ ገዲፉ ስኒ ኣመኻንዩ ምስ መሳርሕቱ ድዩ ወይ ንቤት ትምህርቱ ኣመኽንዩ እዩ ዝመጽእ ዘሎ። ንሓላፊኡ ከብል ከሎ ክብሪ ናይ ስራሕ ቁሩብ ትንከፍ ምዃኑ እንዳፈለጠ እዩ ነዚ ጥበብ ቀዲሙ ዝመጽእ። ፕላስ ካብ ክላስ ፍቓድ ክሓትት ከሎ ኸኣ እተን ቁሩብ ቁራቡ ክፈልጠን ዝግብኦ ይሓልፍኦ ኣለዋ። ነቲ ጥበብ ቀዲሙ ስለ ዘበሎ ማለት እዩ። በዚ ኣጋጣሚ፣ I don't know፣ ነዚ ኩሉ ቅጫ ሓወይ ስኻ ክትምልሶ እዩ ከማን ግቡእ ኮይኑ ስማዓኒ ካብ ሓተትካኒ ክምልስ ስለ ዘለኒ እምበር፣ ስፔሻል እስኻ ኢኻ ዳይሬክተር ናይቲ ስራሕ። ምኽንያቱ ካብ ልምምድ፣ ካብቲ መጀመርያ ትሒዝካ ናይ ካስቲን፣ ናይ መረጻ ተዋሳእቲ ትሒዝካ ክሳብ ላስት፣ ክሳብ ኤዲቲንግ ዘለኻ ኣብታ ፊልም እስኻ ኢኻ። ምስ ነፍሲ ወከፍ ኣብ ልምምድካ፣ ምስ ነፍሲ ወከፍ ካራክተር ጥቡቕ ዝምድና ዘለዎ ዳይሬክተር እዩ። ንዓይ ምስ ህይወት ዘለኒ እታ ሽሙ ፖርሽን ማለት እዩ። እቲ ዳያሎግስ ሓንሳእ ትረኽበኒ፣ ፉኣድን ሚለንን ገለን ገለ ከምዚኣ ዝብል ሮቴት ዝገብር ዳይሬክተር እዩ፣ which means እስኻ ኢኻ ቅጫ። ሕጂ ኣነ ከማን፣ ሶሪ፣ ተገልቢጣ ክሓተካ፣ ምስቲ ኣብ ግደፎ እቲ መስዋእትታት ደሓን እዩ፣ ገሊጽናዮ ኢና መስለኒ። ምስቲ ኣብቲ ውሽጢ ልምምድ ዝነበሮ ወጀገር፣ ፉኣድ፣ ሚለን፣ ኩሎም በዓል ወዲ ሻሼ፣ ራህዋ፣ ህይወት፣ ሰናይት፣ ገለመለ። ኣብቲ ስክሪን ኤዲት ትግበር ኣላ፣ ርኢኻ ኢኻ መሽ? እቲ መጀመርያ ከይድካ ቢልካያ፣ ሕጂ እውን ቁሩብ ተኳሓሒላ ተወዲኣ ኢልካና ኣለኻ። ቴንክ ዩ። ከመይ ረኺብካዮም ጥራሕ እዚኣ ማለትሲ፣ ብሓፈሻ ንኹላህና ክተብለልና ቅጫ ዓርከይ። ሓዚ ህይወት። ስድራ ነይሮም፣ ደቅኺ ነይሮም፣ ስድራ ነይሮም። እዚ ኩሉ ሓዲግኪ ሓደ መዓልቲ ከማን በዚ ኣጋጣሚ በዓል ቤትኪ ግዜ ሰሪቕናዮ ናይ ቆልዑት ምቅብባል። ሕጂ ንምንታይ ኢኹም ትሰርሕዮ? ማለት ንስኺ ከኣሲ ነዛ ዓለም ወላ ሓንቲ ገንዘብ ዘይብሉ ዘድክም ዓለም መዓት መስዋእቲ ዝሓትት ንምንታይ ኢኺ ትሰርሕዮ? ሓደ እቲ ፍቕሪ ስነ ጥበብ እየ ድብሎ። ምኽንያቱ ኣብ ውሽጠይ ስለ ዘሎ ብጣዕሚ እየ ዝፈቱ። ካልኣይ ከዓ ሓወይ ኣሎ ኣብዚ ጎነይ፣ ድፈትዎ መሓዛይ ሓወይ፣ እስኻ እውን ኣለኻ። ሚለ እኳ ሕጂ ኣይፈልጠ ሓቂ ዘረባ፣ ዓብደልሽን ከምኡ ራህዋ፣ ወዲ ሻሸ ንዖም ክትርኢ ከለኻ ከዓ ሞር መሊሱ እዩ ዝደፋፍኣካ። ኣብቲ ሰዓት እቲ ኣነ ይዝክሮ እየ ብጣዕሚ ብዙሕ ነገር ነይርኒ። ሓዱሽ ኢትቢሊን እየ ጀሚረ። ከቢድ እዩ ነይሩ ንዓይ። ግን በዚ ኣጋጣሚ እዚ ንበዓል ቤተይ ከየመስገንክዎ ክሓልፍ ኣይደልን እየ። ምኽንያቱ እቲ ናተይ ድሌት ከም ድሌቱ ገይሩ ስለ ዝተረድኣኒ ብኹሉ ነገር ክሳብ ብመኪና ከይተረፈ ባዕሉ እንዳብጽሐ ንዑስ ዋላ ሓንቲ ይኮነን። ግን እቲ ናተይ ፍቕሪ እቲ ናተይ ድሌት ንኽሰምር ንኽሳኽዓለይ ኣብቲ ዝደለኽዎ ንኽበጽሕሲ ስትረስ ኮይኑ እንዳብጽሐ ኢሉ ኢሉ ከማንሲ ወደይ ከማንሲ ውላዱ ከማንሲ ከምዚ ሓሲብናስ እንታይ ይመስለካ? ኦ ባሽጉር ከምዚ ዝብለካ ብጣዕሚ እየ ዘመስግነካ ዮናስ። በዚ ኣጋጣሚ ብጣዕሚ እየ ደመስግነካ፣ ብጣዕሚ እየ ድፈትወካ፣ ብጣዕሚ እየ ደኽብረካ። የቐንየለይ። ካልእ ዋላ ሓንቲ ክብለካ ኣይክእልን እየ። ወላ ንሕና እውን ኣዚና ኢና ነመስግኖ ስለ ተረደአና፣ ግዜኡ፣ ጉልበቱ፣ ደቁ፣ ኩሉ ማለት እየ። ወላ ከማን ጥዑም ሰብ እዩ ኣዝዩ። ነኽብረካ ኢና ማለት እዩ። ፍቓደይ እታ ሕቶ ማለት ናባኻ ክትመጽእ ከለኻ ትቕይር እያ። መዋእልካ ሰሪሕኻ ኣብ ዓዲ ከለኻ ብድሕሪኡ መጺኡ፣ ሕጂ ከኣኒ ሓደ ሓደ ሰብ እንታይ እዩ ዝብል፣ እንታይ ኢኹም ጽሉላት ዘይትረኽቡሉ፣ ንምንታይ ዘይትሓድግዎ? ገለ እዩ ዝብል፣ ተረዲእኻ ኣለኻ። ክሳብ ክንድዚ መስዋእቲ እሞ ከዓ ኣብዚ መፂኻ ብዙሕ ሓላፍነት ኣለካ ንባዕልኻ። ኣብዚ እውን ብዙሕ ዝፅበየካ ኣሎ። ስለዚ ንምንታይ ኢኹም ትሰርሑ? ዋይ፣ ቅጫ ዓርከይ እዚኣ ወላ ሓንቲ ኣነ ዓይ ከባድ እያ፣ በቃ ክምልሳ ከመይ ከባድ መሲልካ? ሕጂ ኮነንስ ካብ ቀደም ማለት እዩ። ካብ ቀደም እንዲ እዚ ዕላል ኩሉ ግዜ ኣሎ ማለት እዩ። ሕጂ እዚ ኣይርደአንን እዩ በቃ፣ እንታይ ብምንታይ ክምልሳ እያ እዚኣ ወደ? ምኽንያቱ ሲ ወላ ሓንቲ የብሉን፣ ንፈልጥ እኳ ኢና። ወላ ሓንቲ የብሉን፣ ንፈልጥ ኢና። ኩሉ ግዜኻ ድዩ ገለ፣ ጉልበትካ ድዩ ገለ፣ ኩሉ እኮ እዩ ድወዘልካ። ኩሉ እዩ ድወዘልካ። ግን እዚ ኩሉ የብሉን እሞ ዘይትገድፎ እያ እታ ሕቶ። ንሳ እታ ሕቶ ከባድ እያ። ኣይገድፎን እየ። ኣይገድፎን እየ ግን ኣይገድፎን እየ። ኣይገድፎን እየ። እዋ። ግን በዚ ኣጋጣሚ ሕጂ ኣይገድፎን እየ ክብለካሲ እቲ ውሽጢ በቃ ይርደእኩም እዩ። ንዕላል ተኣሽሙ ወላ እንተሓሰብካ እውን ኣይትገድፎን ኢኻ። ንምንታይ መሲልካ? ሕጂ ኣብ ኤሮፓ ብሓፈሻ ዘሎ ህይወት ኢና ክንዕልል ጸኒሕና፣ ምሽ? እዚ ዓይነት ህይወት እንዳሃለዎ ከሎ ግን ንምንታይ ደይትገድፎ? ኣይትገድፎን ኢኻ። ኣሎ፣ ከምቲ ወድ ጀገር ድበሎ ውሽጢ እዩ። በቃ ኣሎ። እሱ ሲ ኣይሕከኽን እዩ። ሶ ኣይትገድፎን ኢኻ ማለት እዩ። በዚ ኣጋጣሚ ረሲዕናዮም ዝነበርና ኣሕዋት ዓንተወይ ማለት እዩ፣ ምሳና ዘይተሳተፉ ኣብታ ፊልም ዘለዉ፣ ንዖም ከመስግን ስለ ዘለኒ፣ ንወዲ ሻሸ ካብ ኖርወይ፣ ራህዋ ካብ ኖርዝ፣ ሉልዮ ዝበሃል ቦታ፣ ሰናይት ከዓ ካብ ጀርመን፣ ብጣዕሚ እየ ደመስግነኩም፣ ንፉዓት፣ በቃ ምስጋና ይተቐበሉ ብሓፂሩ። እሳ ጥራይ ክብል ደሊ። ንምንታይ ብዙሕ ሰብ ስለ ዘይርድኦ? እወ፣ ኣነ ክብል ዝኽእል ሓደ እቲ ውሽጣዊ ድሌት እዩ፣ ከምቲ ክብልዎ ዝጸንሑ ማለት እዩ። ምኽንያቱ ንገንዘብ ክፍሊት ኣይኮነን ወይ ስክሪን ወጺኻ ኣብ ስክሪን ክትረአ ኣይኮነን እቲ ዕላማ። ሓደ ሰሪሕካስ ትምህርቲ ትህበሉ ንሰብ፣ እሱ እዩ ንዓና ዘዕግበና ማለት እዩ። እቲ ክፍሊት የብሉን ንፈልጥ ኢና። ምኽንያቱ ሕጂ መጺኻ ክትሰርሕ ወይ ካልእ ካልእ ዕላማ፣ ኩሉ ነናቱ ሰብ ዕላማ ኣለዎ። ትምህርቲ ኣሎ፣ ምስኡ ሓድሽ መጺኻ ምስ ግዜ ምልምማድ፣ ንኹሉ ነገር ብጣዕሚ ከቢድ እዩ። ግን እቲ ውሽጣዊ ድሌት ስለ ዝጸንሐ ንኽትሰርሕ ትደፋፋእ ማለት እዩ። ብዘይ ገንዘብ ኢኹም ሰሪሕኩም። ኣታዊ ዘይብሉ ስለምንታይ ይሰርሕ ኢሉ ሰብ ስለ ዝጭነቕ፣ እንታይ ኢልካ ክትረድኦ ትኽእል ነቶም ከምኡ ዓይነት ሕቶ? እወ፣ በርከስ ድሌት ተሃሊካስ፣ ኦኬ፣ ድሌትካስ እንታይ እሞ ገንዘብስ ተራ ወላ ሓንቲ ነገር የብሉን። በርከ ንፍቕሪ ንኹሉ ነገር ንሪስፔክት ኢኻ እቲ ብዝያዳ እቲ ፊልም ትሰርሖ ማለት እዩ። ኦኬ፣ ፊልም ኣነ ኸዓ ስለ ዘፍቅሮ ናተይ ስለ ዝበልኮ ብዘይ ገንዘብ ዝሰርሖ ኣለኹ። ዝበልካ። እሞ እዛ ሕጂ ናባኻ ዳርጋ ናብ መወዳእታና እዩ። እቲ ዒድ ከዓ ንምእንታን ሰብ ቁሩብ ፍኹስ ክብሎ ሲ ሓበሬታ ሂብናዮ ኣለና። ንዓኻን ወዲ ጀገርን ትምልከት ሓንቲ ሕቶ ኣላ። ኣብዚ ቀረባ ግዜ ቪድዮ ብናይ ትኩ ኣለም ወዱ ብሩኽ ትኩ ኣለም ዘርጊሕኩም፣ ጎፋውንድ ጌርኩም፣ ከመይ ይኸይድ ኣሎ? እንታይ ከ ክትብልዎም ትደልዩ? ክትምልሰልና። ሰላም ሰላም፣ ኣብ ሙሉእ ዓለም ትርከቡ ኤርትራውያን ኣሕዋተይ፣ ዝዓበኹም ዝነኣስኩምን፣ ሓውኹም ስነ ጥበባዊ ሳሚ እዝራ እየ። ናይ ሎማዓንቲ ሓጻር መልእኽቲ ሒዘ መጺአ ኣለኹ። ንሳ ኸኣ ከምቲ ኩሉ ኤርትራዊ ስነ ጥበባዊ ብዓቕሙ ዝገብሮ ዘሎ፣ ኩሉ ኤርትራዊ እውን ዝሳተፎ ዘሎ ንእሽተይ ሓበሬታን ለበዋን ምስጋናን ኣላትን። ንሳ ኸኣ ናይ ስነ ጥበባዊ ትኩ ኣለም ኮይና፣ ትኩ ኣለም ማለት ሓደ ካብቶም ኣርሓ ስነ ጥበብ ሃገርናን ኣያናን ዓቢ ሓውናን መምህርናን እዩ። ስለዚ በቲ ኣጋጢሙ ዘሎ ናይ ወዱ ብሩኽ ናይ ዓይኒ ጸገም ነንሕድሕድና ተሓጋጊዝና ኣብ ዝብጻሕ ክነብጽሖ፣ ተሓጋጊዝና ካብቲ ዘለዎ ናይ ጸላም ዓለም ናብ ብርሃን ክነሰጋግሮ ናብ ነፍሲ ወከፍ ናይ ኤርትራዊ ሓላፍነት ወዲቑ ኣሎ። ስለዚ ብዝከኣለና ኩላትና ዓቢና ንኣሽትና በብዝከኣለና ብሞራል፣ ብገንዘብ፣ ብንዋት ብዝከኣሎ ሰብ ነንእሽተይ እንድሕር ድፋእ ኣቢሉ ዘይከኣል ነገር የለን። ድሮ እኮ ፍርቂ መገዲ ተባፂሕሉ። ስለዚ ንኩልኩም ኣብዚ ጉዳይ ኢድኩም ዝሓወስኩምን ዝተሳተፍኩም በዚ ኣጋጣሚ ብሽም ራሂና ቲቪን ስነ ጥበባውያን ሃገርናን ህዝቢ ኤርትራን ከመስግነኩም እደሊ። ንሕና ከዓ በብዓቕምና እታ ትከኣለና ተገበርና ከባድ ኣይኮነትና። ብዙሕ ሰብ እዚ ቆልዓ እዚ ሎሚ ካብ ሽግር ወፂኡ ፅባሕ ንጎ ኣብቲ ዝለዓለ ደረጃ ክበፅሕ ምዃኑ ርግፀኛ እየ። ብሽግር ዝሓልፍ ሰብ መወዳእቱ ዓወት ስለ ዝኾነ ፅባሕ ንጎ ብርሃን ረኺቡ ብርሃን ህዝቡን ሕብረተሰቡን ሃገሩን ስድርኡን ክኸውን ስለ ዝኽእል ክኸውን ምዃኑ ከዓ ስለ ዝኣምን እዛ ሎሚ ንገብራ ዘለና ንዘርኣ ዘለና ፅባሕ ንጎ ዓወት ትሕፍሰና ስለ ዝኾነት በብዓቕምና በብዝከኣለና ክንገብርን ክንፍትንን ይላቦ። ነቲ ኩላትኩም ተዋሳእኩም ኣብዚ ጉዳይ ከዓ ብልቢ የመስግነኩም። ብምቕጻል በዚ ኣጋጣሚ እዚ ተጠቒመ ድማ ንምሉእ ዓለም ዘለዉ ምእመናን ምስልምናን ብፍላይ ከዓ ንኤርትራውያን ምስልምና ኣሕዋትና ኣመንቲ ምስልምና ዒድ መብሩክ፣ ዒድ መብሩክ ክብል እፈቱ። ካብኡ ሓሊፉ ድማ ናይ ሰላምን ናይ ፍቕርን ናይ ምትሕጋዝን ናይ ምትሕልላይን ዒድ ክኾነልና ምነ። ኣብዚ ዘለናዮ ሰላምን ጥዕናን ይግበረልና። ንኣባላት ራሄና ቲቪ ድማ በዚ ዝገብሮ ዘለዉ ምንቅስቓሳት፣ በዚ ዝገብሮ ዘለዉ ስራሕ ደኺምና ከይበሉ ጻማ ከይሓተቱ ንኹሉ ንስነ ጥበባውያን ምትባዕ ዝገብሮ ዘለዉ ካብ ልቢ ከመስግኖም ፈቱ። ኣብ ቀጻሊ ኣብ ሰላምን ፍቕርን ኣብ ዓወትን የራኽበና። ሓወኹም ስነ ጥበባዊ ሳሚ ዝራየ። ሰሰላምን ሰሰናይን እግዚኣብሔር ኣምላኽ ንብሩኽን ንኹላትና ብምሕረቱ ይጠምተና። ኣሜን። ይቐኒለይ። ብሩኽ መዓልቲ። ዒድ ሙባረክ። ሰላም ሰላም፣ ሓወኹም ጀማል ረመዳን እዩ። በዚ ኣጋጢሙ ዘሎ ናይ ወድና ማለት ብሩኽ እኮ ኣለም ናይ ዓይኒ ስንክልና ምስ ዝገብሮ ዘለኹም ሓገዛት ኣዝዩ ደስ ዘብል እዩ። ስለዚ ኩላትና ኣሕዋት ኤርትራውያን ስፔሻሊ ከዓ ስነ ጥበባውያን ኤርትራ ዓቕምና ንብሩኽ ትኩእ ኣለም ንሕግዞ ፕሊስ ሓደራ ብል። ምክንያቱ 50 ለሚን ንሓደ ሰብ ሸኽሚ፣ ን50 ሰብ ግን ጨና ስለ ዝኾና ኩላትና በብዓቕምና ኢደ ኢድካ ክንብል ይላቦ ማለት እዩ። ሰላም ሰላም ሰላም፣ ከመይ ኢልኩም ዝተረኽብኩም ኣሕዋት? ሓወኹም ፍረ ሰላም ሙሴ እየ። ከምዚ ለምቅነ ዝረኣናዮ ኣብ ራሄና ቲቪ ወድና ህፃን ወዱ ስነ ጥበባዊ ትኩእ ኣለም ናይ ዓይኒ ጸገም ኣጋጢሙ ኣብ ሃገረ ኩዌት ይርከብ። ንሙሉእ ሕክምና ንኤውሮጳ ክኸይድ ተኣዚዙሉ። እቲ ዝተሓተተ መጠን ገንዘብ ልዕሊ ዓቕሚ ስድራ ስለ ዝኾነ ግን ፍቱዋት ኣሕዋት ሓገዝና ይጽበዩ ኣለዉ። ስለዚ ከምቲ ልሙድ ባህልናን ምትሕግጋዝ ልምድናን ንህፃን ብሩኽ ትኩእ ብርሃን ኣዒንቱ ናብ ንቡር ንኽምለስ ኩሉ ናይ ፈጣሪ እኳ ተኾነ ኣብ ትሕቲ ፈጣሪ ናይ ነፍሲ ወከፍና ሓገዝ ስለ ዘሎ በዚ ራሄና ቲቪ ዳልዮሞ ዘለዉ ኣድራሻ ናይ ጎፋንድሚ ኩላትና ዓቕምና፣ ምኽንያቱ ኣብ ሽግር ዘሎ ሰብ ንእሽተይ ሓገዝ ትበሃል የላን። ኣብ ሽግር ዘሎ ሰብ ስለዚ ፍቱዋት ኣሕዋት በብዓቕምና ወድና ህፃን ብሩኽ ትኩእ ምስ ስድርኡ ዓይኒ ንዓይኒ ክጠማመት ምስ ኣሕዋቱ ከይተጸገመ ንኽጎይ ናይ ኩልና መጻኢ ተስፋ ዘለዎ ህፃን ናይ ኩልና ሓገዝ ጽበ ኣለዎ። ሓደራኹም። ሰላም ኣምላኽ ምሳኹም ይኹን። ንወድና ህፃን ብሩኽ ትኩእ ብርሃን ክመልሰሉ ሰናይ ትምኒተይ እዩ። ሰላም ሰላም፣ መጀመርታ ኣብ ዘለኹሞ ሰላምን ቅሳነትን እምነየልኩም። ሓውኹም ቆርጫጨ። ብምቕጻል ህፃን ወድና ብሩኽ ትኩእ ኣለም ወዱ ንኣርቲስት ትኩእ ኣለም ናይ ክልተ ኣዒንቲ ዑረት ጸገም ኣጋጢምዎ ኣብ ከቢድ ስቓይ ይርከብ ኣሎ። ዝለዓለ ሕክምና እውን ንወጻኢ ሃገር ኢሎም ስለ ዘለዉ ኩልና በብዘለና ዓቕሚ በቲ ናይ ምትሕግጋዝን ናይ ምድጋፍን ባህልና ኢደ ኢድካ ክንብል በዚ ኣጋጣሚ ጻውዒተይ የቕርብ። የቐንየለይ። ኩልኹም ኣሕዋትን ኣሓትን ወድና ህፃን ብሩኽ ትኩእ ኣለም ናይ ዓይኒ ብርሃን ንምርካብ ናይ ኩላህና ሓላፍነት እዩ፣ ኢደይ ኢድካ ብምባል ብርሃን ንኹን። ሰላም ሰላም የሕዋት፣ ሓውኹም በረኸት ይስሐቅ እየ። ነዚ ኣጋጢሙ ዘሎ ናይ ብሩኽ ትኩእ ኣለም መጀመርታ እግዚኣብሔር ምሕረት ከውርደሉ ይልምን። ብዝተረፈ ናተይን ናትኩምን ሓገዝ የድልዮ ኣሎ እሞ ኢደይ ኢድካ ኢልና ዓቕምና ንሓግዞ። ሰላምን ፍቕርን ንኹላኹም ይምነየልኩም። ኣብ ዘለኹም ሰላም። ሰላም ክቡራት ኣሕዋት፣ ህፃን ብሩኽ ትኩእ ኣለም በዚ ወሪድዎ ዘሎ ናይ ዓይኒ መጉዳእቲ መጀመርያ እግዚኣብሔር ሙሉእ ምሕረት ክገብረሉ ሰናይ ምንዮተይ እዩ። ብምቕጻል ድማ ናተይ ናትካ ናትኪ ሓገዝ ብርሃን ዓይኑ ክኸፍተሉ ይኽእል እሞ የሕዋት ከምቲ ባህልና ሓደራኹም ኢደይ ኢድካ ንበል ንሓግዞ። ሓውኹም ኣርቲስት ኣማኑኤል ድፋዕ። ሰላም ሰላም ኩልኹም ኣሕዋትን ኣሓትን፣ ሓውኹም ዮሃንስ ዮኔ። ከሕልፎ ደልየ ዘለኹ መልእኽቲ ድማ ወዱ ንስነ ጥበባዊ ትኩእ ኣለም ወሪድዎ ዘሎ ከቢድ ናይ ዓይኒ ጸገም ስለ ኣብ ፈጣሪ ኢደይ ኢድካ ኢልና። ሰላም ሰላም ኩላትኩም ኣብ ሙሉእ ዓለም ትርከቡ የሕዋት፣ ኣነ ሓውኹም ፉኣድ ኣልኣሚን እየ። ንህፃን ብሩክ ትኩእ ኣለም ንዘጋጠሞ ጥዕናዊ ጸገም ንምሕጋዝ ኩልና ዓዓቕምና ንሓግዝ። የቐንየለይ። ዳዊት ወልደሚካኤል ይበሃል። ንሰብ ከም ሰብ ክትሕግዝ ኤርትራዊ ባህሪ እሞ ንህፃን ብሩክ ትኩእ ኣለም ንብርሃኑ ናብ ንቡር ንክምለስ ሕርካምካ ቅርሸይ ዋጋ ኣለዎ እሞ ሃየ። ሰላም፣ ሓውኹም ሃይለኣብ ጀበረ። ከም ወላዲ ኣብ ቦታ ወላዲ፣ ከም ሓው ኣብ ቦታ ሓውነት ኮይነ ክሪኦ ከለኹ፣ እዚ ኣብ ልዕሊ ብሩክ ወሪዱ ዘሎ ናይ ጥዕና ጸገም ናተይ ናትካ ተደሚሩ ጥዕና ብሩክ ይመጽእ እሞ፣ ስለዚ ሃቡ ክትወሃቡ እዩ ዝብል እሞ ንሃብ ክንወሃብ። ሓጎስ ካብ ምሃብ እምበር ካብ ምቕባል ኣይኮነን ዝርከብ። ሽመይ ኢብራሂም ስሌማን ምራጭ ይበሃል። ብመጀመርታ ኣብ ዘለኹሞ ዕድመን ጥዕናን ይምነየልኩም። ካብኡ ክብሎ ደልየ ዘለኹ ሓወይ፣ ኣቦይ፣ ዓቢ ስነ ጥበባዊ ትኩእ ኣለም በዚ ኣጋጢምዎ ዘሎ ናይ ወዱ ዓይኒ ስንክልና ብሩክ ከክል ሓገዝ ንሓግዞ። ባህልና ምትሕግጋዝ እዩ። በጃኹም እዚኣ ክለዋወጥኩም። ዓዓቕምና ንሓግዞ፣ ባህልና ምትሕግጋዝ ስለ ዝኾነ ከም ትሕግዝዎ 100 ካብ 100 ይተኣማመን እየ። ፕሊስ እዚኣ እየ ክለዋወጥኩም ዝኽእል። ኣኣብ ዘለኹሞ ዕድመን ጥዕናን ይምነየልኩም። ሰሰናዩ። ሕራይ ክቡራት ኣሕዋትን ኣሓትን ከመይ ውዒልኩም? ሽመይ ጸጋብርሃን ጎይትኦም እበሃል፣ ደራስን ጋዜጠኛን እየ። ንሓውና ትኩእ ኣለም፣ ወዱ ብሩኽ ናይ ዓይኒ ጸገም፣ ከቢድ ናይ ዓይኒ ጸገም ኣጋጢምዎ ስለ ዘሎ ኣብ ኤውሮጳ መጺኡ ክሕከም ድማ ስለ ዝተባህለ ዓዓቕምና ክንድግፎን ክንሕግዞን ይጽውዕ። ምድግጋፍ ምትሕግጋዝ ባህልና እዩ እሞ ኩላትና ኢደይ ኢድካ ኢልና ክንተሓጋገዝ በዓል ሙሉእ ተስፋ እየ። የቐንየለይ። እወ፣ ዘርጊሕና ኔርና ንወድና ህፃን ብሩክ ትኩእ ኣለም፣ ጽቡቕ ካብ ህዝቢ ኸኣ ጽቡቕ ግብረ መልሲ ብጣዕሚ ኢና ነመስግነኩም። በዚ ኣጋጣሚ፣ እታ ዓቐን ተዋሂባ ደላ ገንዘብ ንምብጻሕ እውን ቁሩብ ግዜ፣ ቁሩብ ጎዲልዋ ስለ ዘሎ ኣብኣ ኣብ ምምላእ ኸኣ ከምቲ ናይ መጀመርታ ኢደይ ኢድካ ዝበልሉ ሕጂ እውን ከምኣ ክገብሩ፣ በዚ ኣጋጣሚ ክላበዎም ይፈቱ። ብዓብዩ ግን ብጣዕሚ ቴንኪ፣ በቃ ብጣዕሚ ኢና ነመስግን ማለት እዩ። ወዲ ጀገር፣ እሳ እያ እታ ሕቶ ናይ ህፃን ብሩክ። ኦኬ፣ ከምዚ ፉኣድ ክብሎ ዝጸንሐ ኣነ እውን ብወገነይ ንእሽተይ ክምልኣሉ እቲ ዝበሃል ኢልዎ እዩ። እቲ ናይ ምትሕግጋዝ ባህሪ ሕጂ ዘምጻእናዮ ኣይኮነን። ከም ህዝቢ፣ ከም ህዝቢ ኤርትራ ካብ ቀደምና ኢና ንዝጠመየ ንዕንግል፣ ንዝጸምአ ነርዊ፣ ንዝሰኣነ እውን ንዝዓረቐ ንኸድን ኢና። እዚ እቲ ባህልና። ቁሩብ ግን ተሪፈን ኣለዋ። እሰን ከኣ ኢደይ ኢድካ ተልናየን፣ ክመልኣ እየን። ብዝኾነ ኣይረኖ ርኢኹሞ ኢኹም እቲ ቪድዮ፣ ኣዝዩ ዘሕዝነካ፣ ዋላ ሕጂ ንዓይ ይረኣየኒ ኣሎ እቲ ቆልዓ። ኣይ ሆፕ ከኣ እግዚኣብሄር ብዓቢኡ ብርሃን ክህቦ፣ ከምዚ ንዓና ብርሃን ሂብና ንጎዮ ዘለና ማለት እዩ። የቐንየልና። ቁሩብ ተሪፈን ኣለዋ። ንዐን እውን ድፍእ ከም ተብልወን ኣይጠራጠርን እየ። ሓፈሻዊ ግን ኣዝየ እየ ከመስግነኩም ዝደሊ። ንኹልኹም፣ ንኹልኹም ህዝቢ ኤርትራ ብጣዕሚ እየ ዝፈትወኩም። እንኳዕ ኣብፀሓኩም። ከምቲ ዝበለቶ ዒድ ሙባረክ፣ ኩሉ ዓም ወኣንቱም ብኼር። ንኹልኹም መሓዙተይ፣ ኣሰር፣ ጉጅለይ፣ መሓዙተይ፣ ኩልኹም ኤርትራውያን ብሓፈሻ እንኳዕ ኣብዚ ዒድ ኣል ኣድሓ ኣብፀሓኩም። ተስፋ ይገብር ኣነ ከምቲ ዝፀዓርኩሞን ዝደኸምኩሞን ከምኡ እውን እቲ ኦድየንስ ወይ ተዓዛባይ ከምኡ ክፈትወልኩም ማለት እዩ። በዚ ኣጋጣሚ ክብለልኩም ምእንታን ከምዚ ከይንቀባበል ነዛ ፊልሚ ክውንቲ ኮይና ተወዲኣ ንክትስራሕ ቀዳምነት ክትምስገኑ ዝግበአኩም ንስኹም ኢኹም። ምኽንያቱ እቲ ቀዳማይ መስዋእቲ ዝኸፈልኩሞ ንስኹም ስለ ዝኾንኩም። ብድሕሪኹም ግን ዕውቲ ንክትከውን ገዝኦም ዝኸፈቱልና ስድራ ቤታት ኣለዉ፣ እንዳ ሻሂታት ኣለዉ፣ ሬስቶራንትታት ኣለዉ። ከምኡ እውን ብዓቢኡ ንቲጄ፣ ካብቲ ምሳና ዝተሳተፎ ምስ በዓልቲ ቤቱ ማክዳ፣ ብልቢ ነመስግኖ ነዛ ፊልሚ ሙሉእ ኤነርጂ ሙሉእ ኤፈርት ስለ ዘጥፉ ማለት እዩ። እሞ ፉኣደይ ዒድ ሙባረክ ኢልካ ኢኻ ከምቲ ዝበልካዮ ኣነ እውን ኢለ እየ። ዒድ ሙባረክ ክትብሉ ከፍቅደልኩም ዳርጋ ናብ መወዳእታና ክንከይድ። ዒድ ሙባረክ ትብልዮ ሰብ ተሎ? በዚ ኣጋጣሚ ንኹሎም ህዝቢ ኤርትራ፣ ንመሓዙተይ፣ ብፍላይ ስዒዳ ምስ ደቅኺ ምስ ሰብኣይኪ፣ ኣውልኬር ምስ ይማየ ንኹልኹም ርሑስ በዓል ዒድ ኣል ኣድሓ። የቐንየለይ። ኦኬ፣ ከም ምባል ኮፍት ኣብ መእተዊ መደብና ርሑስ ዒድ ኣል ኣድሓ ኢለኩም እየ። ብፍሉይ ከይዝርዝረኩም ኣዚኹም ብዙሓት ኢኹም ፈተውተይ ማለት እዩ። ብሓፈሻ ሙሉእ ህዝቢ ኤርትራ፣ እስላም ይኹን ክርስትያን ንሹም እዩ። ዒድ ናይ እስላም እዩ ገለ ንብል እምበር ዳርጋ ዘሰይም እዩ። ንዓይ ንኹላትኩም ፈልጠኩም እየ ኖ። እንቋዕ ኣብፀሓና። ንዓመታኻ ኣይ ሆፕ ብሓባር ከነብዕሎ። ኣሃ፣ እወ፣ ሎማዓንቲ ኸኣ ጽቡቕ ናይ ምሳሕ እንግዶት ዝገበረትልና ሉላ ሓፍተይ ማለት እዩ። ሉላ ሓፍትና፣ ብጣዕሚ ኢና ነመስግነኪ። ዒድናስ ናይ ብሓቂ ዒድ ጌርክልና ስለ ዝወዓልኪ ብጣዕሚ ኢና ነመስግነኪ። በዚ ኣጋጣሚ ከየመስገናኪ ክንሓልፍ ኣይንደልን ኢና። ሚለን፣ ፍቓደይ ኢልካ ኢኻ። ዒድ ሉላ ሙባረክ። ክብላ ደሓን። ሉላ ሓፍተይ፣ ዒድ መብሩክ፣ ዒድ መብሩክ። እንታይ ዒድ ሰለስተ ውፅኣትካ? እዋ፣ እዋ፣ እዋ። ናይ ረመዳን፣ ናይ ዒድ፣ ናይ ኩሉ ብሓፈሻ ብልቢ እየ ደመስግን ሉላ ሓፍተይ። ኦኬ፣ ሉልየ ብጣዕሚ ኢና ነመስግነኪ። ብጣዕሚ ጽቡቕ ዒድ ውዒልና፣ ጥዑም መግቢ፣ ኢድ ይባርኽ። ብጣዕሚ ጽቡቕ ዒድ ሓሊፍናዮ። እሞ ኸዓ ኣብ ስደት ንመጀመርታ ግዜ ዒድ የብዕሎ ኣለኹ ማለት እዩ። ከይመስገንኳ ክሓልፍ ኣይደልን እየ። ብዓብዪ ኸዓ ደሓን ክልቲኹም ሓደ እንዲኹም። ምስጋና ናብ ክልተኹም እዩ። ንኣሕዋተይ ንመሓዙተይ ግን እንኳ ኣብዚ ርሑስ ዒድ ኣል ኣድሓ ክብሎም ይደሊ። ንመሓዛይ ሶፊያ ኢብራሂም፣ ንሰሚራ ክዝርዝር ተኾይነ ብዙሓት እዮም። ከምኡ ንዕሻ ምሳይ ኣብቲ ዘለኹ ዓዲ ትነብር ምስ ደቃ ምስ ስድራ ቤታ ኣብ ኤርትራ ዘለዉ ብምሉኦም መሓዙተይ፣ ርሑስ ዒድ ኣል ኣድሓ ክብሎም ይደሊ። ንኹሉ ህዝቢ ኤርትራ፣ ንጉጅለይ፣ ንኹሉ ብሓፈሽኡ እንኳዕ ኣብዚ ኣብቅዓኩም፣ ርሑስ ዒድ ኣል ኣድሓ ክብለኩም ይደሊ። ዒድ ሙባረክ፣ ሉላ ሓፍተይ። ካብ ረመዳን ስጋብ ሕጂ እኳ ስጋብ ምሳኺ እየ ዘለኹ። ወላሂ ንሻ ዓመት ኣይርስዓክን እየ። ሽኩራን። ዒድ ሙባረክ ኣላ ፋሚሊ፣ ኣሕዋተይ ኩላትኩም ኣብ ኖርወይ ዘለኹም፣ ብፍላይ ማዘረይ ከኣ ኣብ ኤርትራ ዘላ፣ ዒድ ሙባረክ ኣላ። ሓባይብና ከምዚ ክትርእይዎ ዝጸናሕኩም እዩ። ሕራይ ሓባይብና፣ እቲ ቀንዲ መምጽኢ ዕላማና ከም ዝረኣኹሞ ኣብ ጸላም ልቢ ትብል ንሓደ ዳርጋ ዓመትን ገለን ከይዳ ኣላ። ወዲ ጀገር ናቱ ብዙሕ ድርሰታት ኣለዎ፣ ፉኣድ ከምኡ ድርሰታት ኣለዎ፣ ሚለን እውን ሓንቲ ድርሰት ኣለትኒ ኢላ፣ ህይወት እውን ከምኡ ኢላ ኣላ። ኩሉ ክስራሕ ምእንታን፣ ምኽንያቱ ኩሉ ሻዕ ከምቲ ኣነ ዝብሎ ስነ ጥበብ ዘይብሉ ሕብረተሰብ መንፈስ ዘይብሉ ስጋ እዩ። ስለዚ እቲ መንፈስ ናይቲ ሕብረተሰብ ጥበብ እንድሕር ኮይኑ፣ እዞም ጥበባውያን ከኣ ምእንታን ክቕጽሉ ነቲ ናይ ጅቦኦም፣ ናይ ሻሂኦም፣ ናይ ገለ ዘይኮነስ ነቲ ስራሕ ግን መሳለጢ። ከምኡ እውን ቲጄ ናይ ፊልም ናይ RTV ማናጀር ከምኡ እውን ፕሮዲሰር ናይ ኣብ ጸላም ልቢ ማለት እዩ። በዚ ኣጋጣሚ ካልእ መልእኽቲ ከመሓላልፎ እወ ድምፃዊ ሰመረ ከዓኒ በዚ ኣጋጣሚ ክነመስግነካ ብጣዕሚ ኣዝየ ኣድኒቐካ። ኣነ ከማን ነጊረ እየ ንፉኣድ ኣዝዩ ጥዑም ዜማ ከምኡ እውን ነታ ፊልም ዝገልጽ ግጥምታት ስለ ዝገበርካ ኩላቶም ኣብቲ ፊልም ተሳተፉ። ከምኡ እውን ኤዲተርና ብዓቕልን ብትዕግስትን ኤሪ ሞካ፣ ከምኡ እውን ናይ ወትሩ ግዜ ዓርከይ መታዓቢተይ ሓወይ ሳምሶም ተኽለስላሴ ወዲ ሻሼ፣ ከምኡ እውን ራህዋ ሓፍተይ፣ ከምኡ እውን ዛይድ ብልቢ ኢና ነመስግኖም ኣብዚ ስለ ዝተሳተፉ። ንኹላትኩም ኣብ ዝተፈላለየ ዓለም እትርከቡ ኤርትራውያን ካልኦት ዜጋ እውን ከምኡ ዒድ ሙባረክ፣ ዒድ ሙባረክ፣ ዒድ ሙባረክ። ስለዚ ዝመጽእ ዓመት ብሰላም ብፍቕሪ ኣብ ዓድና ከምኡ ምስ ኩሎም ጀምዓና ኣሕዋትና ጎረባብትና ነዚ ዒድ እዚ ክነሕልፎ ይምነይ ማለት እዩ። ዒድ ስዒድ፣ ኩሉ ዓም ወኣንቱም ብኼር። የቐንየልና። መደባትና ክትከታተሉ ድማ ኣይትረስዑ ኢኹም። ሳብስክራይብ፣ ሼር ግበሩ፣ ላይክ። የቐንየለይ። ሙባረክ። ኣይበልኩማን ጽቡቕ። ዒድ ሙባረክ።